ጸኒሐ ዝነብር ኣብ ዘበነይ ዕምረይ። ኣይደፍእን ርእሰይ ኣይዓጽፍን ቃለይ ኣይዓጽፍን ኣይቅይርን መትከለይ ኣይቅይርን። ይሁዳ ኣይኮንኩን ብ30 ዲናር ሃገር ዘኽሕድ ኢለ ነዛ ምንባር። ነቢረዮ እንዴ ትሕሰምን ራህዋን ወሪቀ እንዴ ትረኺብካ ምሳን። ኤርትራዊ ኣነ ኤርትራዊ ብወፃእ ህዝቡ ዘይሰልል ፍትሓዊ። መጀመርታ ንኣምባሳደር ዓንደብርሃን ከመስግኖ ደሊ። በዛ ኣጋጣሚ ብዙሓት ምስ ካልድ ስኒ ቅድሚ 40 ዓመት ኢና፣ ድሕሪ 40 ዓመት ተራኺብና። ሕጂ ብዓብዩ ምሳኻትኩም ምስቶም ካልኦት እውን ንኽንራኸብ ዕድል ፈጢሩልና። ሕጂ ከመስግነካ ደሊ። ሎሚ ክልተ በላሕቲ ሰብኡት ሒዘልኩም መፅእ ኣለኹ። ብዛዕባ ሃገራዊ ዕርቂ እዮም ክዝትዩ ኣብ ዲያስፖራ። ስለዚ ኣብዚ ዲያስፖራ ዝኸይድ ዘሎ ፖለቲካዊ ምንቅስቓሳት ምምቕቓልን ምትፍናንን ስለ ዝበዝሐ፣ ነዚ ምምቕቓልን ምትፍናንን እንታይ እዩ ጠንቅታቱ፣ እንታይ እዩ መፍትሒታቱ ክቕርቡ እዮም ብእብረ በብሓደ ማለት እዩ። ስለዚ መን ዓቢ? መን ዕጫ ግበሩ፣ ዕጫ ግበሩ። ብሚዛን እዩ፣ ብዕድመ ይኮነ። ስለዚ ብኩላ መውሲዱ ስለ Thank you. ኣነ እውን ምስጋና ክጅምር። መጀመርያ ኤሪ ፕላትፎርም። ድምፂ፣ ድምፂ። ኣንተ ይፍትና ነረ ኣይሰርሓትን ነው። ኣብ ትራይ ካብዚ ንላዕሊ የብለይ ናይ ኖኖ ግን ክፍትን እየ። መጀመርያ ብምስጋና ክጅምር። ኤሪ ፕላትፎርም ብፍላይ ከዓ ኣምባሳደር ዓንደብርሃን፣ ከምኡ እውን ኩሉ እቲ መሳርሒ ስታፍ ሎሚ ጥራሕ ዘይኮነስ ኮንሲስተንትሊ ኣብ ዝሓለፈ ተዋሓደስ 5 ዓመት ከምዚ ዓይነት ፕላትፎርም ምግባርኩም ዘለዎ ኣስተዋፅኦ ቀሊል ስለ ዘይኮነ፣ ዝነኣድ ስለ ዝኾነ ከመስግን ይደሊ። ነዚ ነገር ክነዳሎ ከለና እውን ከም ዝነኣድ ናይ ምውህሃድ ግደ ስለ ተፃወትካ ዳንኤል፣ ዮርቼክ ሎናስ ኣበይ በፂሕኩም፣ እንታይ ኣሎ ድሕገዝ ትብለና ስለ ዝነበርካ፣ ንዓኻ እውን ከመስግነካ ግቡእ ይመስለኒ። ኣነን ሓው ናስርን ክንዘራረብ ከለና እታ ሓንቲ ስለ ዝኾነት ኣርእስቲ፣ ከመይ ጌርና ተቕረብና ይሓይሽ፣ ተመላላእ ክኸውን ብኸመይ ጌርና እንተሓዝና ይሓይሽ ብዝብል ክንዘራረብ ከለና ነርና። ጽቡቕ ዝርርብ ከዓ ኣካይድና። ግን በዚ ኣጋጣሚ እዚ ከዓ እቲ ሓቂ ስለ ዝኾነስ ክዛረብ ኣለኒ። መብዛሕትኡ ስራሕ እሱ ስለ ዝሰርሖ ከመስግኖ ይደሊ ቅድሚኹም። ስለዚ እታ ብዛዕባ እዚ ርእሲ እዚ ክሓስብ ከለኹስ ክልተ ነገር ኣብ ቅድመይ መፂኒ። እቲ ሓደ ምስቲ ከም ሓደ ሓድሽ ሃገር መጠን ኣብ ኣፍሪቃ ዝርከብ ሕብረተሰብ ኣብዚ ከምዚ ዓይነት ተኣፋፊ ከባቢ ዝነብር፣ ኦፍ ኮርስ ሓደ ሓደ ሽግራት ኣለና ክንፈትሖ ዝግብኣና። ግን ብመነፅር ናይቲ ከባቢና ዘሎ ሃገራት እንተሪእናዮ፣ ሴሌብሬት ክንገብሮ ነገር ዝግብኣና ነገር ከዓ ከም ዘሎ ክንዝንግዕ ዘይብልና ተረዲእኒ ማለት እዩ። ምክንያቱ ኢትዮጵያ ክትርኢ ከለኻ፣ ሕጂ ሱዳን ዝኸይድ ዘሎ ነገር ክትርኢ ከለኻ፣ ቅድሚኡ ሶማልያ ዝነበረ፣ ከምኡ እውን ኣብቲ ከባቢና ሕጂ ብዛዕባ ምምቕቓል ክንዛረብ ከለና እውን ኣብዚ ኮንቴክስት እዚ ድሓሽ ስለ ንድሊ እንተ ዘይኮይኑ፣ ድሓን ከም ዝኾንና ክንፈትሖ ንኽእልን ክንሰግሮ ንኽእልን ሽግራት ከም ዝኾነ ተገንዚብና፣ ብኡ መጠን ግን ኩሉ ግዜ ካብቲ ዘለናዮ ድሓሽ ጽባሕ ስለ ንደሊ፣ ክንዛረበሉ ስለ ዘለና፣ ክንፈትሖ ስለ ዘለና ዘይኮይኑ፣ ከምዚ ደሰንብድ፣ ተስፋ ዘቑርጽ፣ ስግኣት ዘሕድረልካ ዓይነት ኣለና ዝብል እምነት የብለይን። I hope share it እቲ በሃላ ናተይ። ግን እዚ ማለት ግን እቲ ዘለና እውን ክዓቢ ስለ ዝኽእል ብእዋኑ ክንቆፅዮ፣ መፍትሒ ክንገብረሉ መስመር ክነትሕዞ ስለ ዘለና ኢና ንዛረበሉና እምበር ዓቢ ፀገም፣ ካብ ናይ ካልኦት ዝኸፍአ ፀገም ስለ ዘለና ኣይኮነን ዝብል ሓሳብ እዩ ኣብ ቅድሚ መፂኒ ማለት እዩ። ካልኣይ ነገር ዝመፃኒ ሓሳብ ድማ ቅድሚ ሕጂ ዘይተባህለ ነገር ብዛዕባ እዚ ርእስስ እንታይ ክብል እየ እሞ ዝብል ሓሳብ ከዓ መፂኒ ማለት እዩ። ምክንያቱ ሓደ ብቐፃሊ ኣብዚ ፖለቲካ ናይ ኤርትራ ዝደጋገም ነገር፣ እዚ ከዓ ኣወንታዊ እዩ። ብዛዕባ ኣገዳስነት ናይ ሓድነትን ሃገራዊ ሓድነትን ስኒትን ኣብ ኤርትራ ሓደ ካብቲ ዝያዳ ዝዝውተር ሓረግን ቃላትን እዩ። ህዝብና ክሳብ ክንደየናይ ነዚ ጉዳይ እዚ ኣቓልቦ ብእዋኑ ከም ዝሃበሉን ከም ዝግደሰሉን ክኹስኩሶን ከዕብዮን ከዓ ከም ዝደልን ዝሕብረካ ነገር እዩ ማለት እዩ። ካብ ኮነ እሞ እንታይ ሓድሽ ነገር ቅድሚ ሕጂ ዝተባህለ ክብል ይኽእል ዝብል ሓሳብ ከዓ ክሓስበሉ ግድነት ነይሩ ማለት እዩ። ብዝኾነ እቲ ዝሓሸ ነቲ ዘሎና ፀገማት መፍትሒ ምንዳይ እቲ ዝሓሸ። ነዚኣ ከዓ ሓውና ስራሕ ሒዝዋ ዘሎ። ኣነ ምናልባት እንታይ ክብላ ዝመርፅ ከምዚ ስታርተር ይኸውን ምናልባት ኣነ ዝብሎ። እቲ ቀንዲ ነገር ግን ናብ ሓውና ስር ይገድፎ እየ። ግን ስለምንታይ ኢና ብዛዕባ እዚ ርእሲ እዚ ሎሚ ክንዛረብ ደሊና ኢለ ነብሰይ ክሓታ ከለኹ እታ ሲምፕል መልሲ ሓድነትና ስለ ዝገድሰና። ሲምፕል። ነቶም ክርከቡ ዝኽእሉ ፍልልያት ከዓ መጀመርያ ከነለልዮም፣ ኣለሊና ከዓ ብዛዕባኦም ተዛቲና ሃገራዊ ረብሓናን ሃገራዊ ስኒትናን ብዘርብሕ መገዲ ክንፈትሖም ወይ ከዓ ክነወንዝፎም ስለ ዝግባአና እዩ ማለት እዩ። ካብዚ ሓሊፉ ግን ገና ራእይ ስለ ዘለና፣ ዕላማ ስለ ዘለና፣ ነማዕድዋ ሃገር ስለ ዘላትና ንዕኡ ክነረጋግፅ እውን የድልየና እዩ። ብዛዕባ ዲያስፖራ ናይ ኤርትራ ክዛረብ ከለኹ ከዓ ኦፍኮርስ ስታቲስቲክስ የብለይን፣ ግን ብመነፅር ናይቲ ብዝሒ ናይ ህዝቢ ኤርትራ ክትሪኦ ከለኻ ኣዝዩ ኣገዳሲ ፐርሰንቴጅ ናይ ህዝቢ ኤርትራ እዩ ዲያስፖራ ዘሎ። ስለዚ ኣብ ለውጢ ጥራሕ ዘይኮነስ ድሕሪ ለውጢ እውን ኣብቲ ፖለቲካ ናይ ኤርትራ ዓቢ ግደ ዘለዎ ክፋል ናይ ሕብረተሰብ ንዛረብ ስለ ዘለና ብመጠኑ ኣገዳሲ እዩ ማለት እዩ። እዚ ምስ ናይ ለውጢ ሕቶ ጥራሕ ሓፂሩ ዝተርፍ ነገር ኣይኮነን። ምክንያቱ ዋላ ፅባሕ እውን ኣብቲ ድሕሪ ለውጢ ዘሎ መስርሕ ናይ ፖለቲካ ናይ ኤርትራ ኣወንታዊ ግደ ኣሉታዊ ግደ እውን ክፃወት ዝኽእል ክፋል ናይ ሕብረተሰብ ስለ ዝኾነ ዘሎ ቁጠባዊ ዓቕሚ ይኹን ፍልጠት ይኹን ገለ ካብቲ ቁፅሪ ንላዕሊ ዝኸይድ ግደ ክፃወት ይኽእል እዩ። ስለዚ ብሕፅር ዝበለ ዘራርባ ሓድነት የድልየና እዩ። ልክዕ እዩ። ንምንታይ? መጀመርያ ከምቲ ኩልኩም ኣሕዋት ትብሎ ዝነበርኩም ቅድመይ ህላወና ንውሕስ ብሓድነት ጥራሕ እዩ። ሓድነት እንተሊና ከዓ ተኣምራት ክንሰርሕ ንኽእል ኢና ማለት እዩ። Simple as such። እቲ ሓድነት ከዓ ባዕሉ ዝፈጥረልካ ትብዓት ኣለዎ። ሰብ ዝተብዕ እንተ ደኣ እቲ ከባቢኡ ብሓንሳብ ኮይኑ ዝድግፎ ሓሳብ እንተ ደኣ ሃልዩ ትብዓት እውን ይፍጠር ማለት እዩ ኣውቶማቲካሊ። ሕጂ ነዚ ኩሉ የድልየና ኣሎ ማለት እዩ። ኣብቲ ብሕልፍ ሕልፍ ኢለ ክሪኦ እንተ ደኣ ኮይነስ ነዚ ዘሎ ቅድም ዝበልክዎ ደሓን ምዃንና ክንፈትሖ ንኽእል ፀገማት ምዃኑ ንዛረበሉ፣ ግን ከዓ ክንፈትሖ ስለ ዘለና ክንዛረበሉ ኣለና ክብል ከለኹ ግን ብክልተ መልክዕ ክሪኦ ይደሊ ወይ ከዓ ይከኣል ማለት እዩ። ሓደ ብላዕሊ ላዕሊ ተሪኻዮ ዝመፀልካ ስእሊ ኣሎ። ሓደ ከዓ እቲ ላዕሊ ላዕሊ ዘሎ ምልክታት ገዲፍካ ብዕምቆት ክትሪኦ ከለኻ ዝመፀካ ኣረዳድኣ ኣሎ። ብላዕሊ ላዕሊ እንተሪኢኻዮ ገለገለ ክትጠቅስ ከምዚ መርኣያታት እንተኾይነ ንኣብነት ከምቲ ዓንተወይ ኩልኩም ክትብሎ ዝፀናሕኩም ለውጢ ብደገ ዶ ብውሽጢ ዝብል ክርክር ነዊሕ ይኸይድ እሞ ንሱ ንገዛእ ርእሱ ምክፍፋል ይፈጥር። ጎነፃዊ ዶ ዘይጎነፃዊ ቃልሲ ዝብል ኣርእስቲ ይለዓል እሞ ብዛዕባኡ ሓውት ንበሃል ስጋብ ምፍልላይን ምፍንጫልን ንበፅሕ። ብዝተወሰነ ደረጃ ድማ ካብኡ ክንሃድም ኣይንኽእልን ኢና። ክልተ ዓበይቲ ውድባት እየን መሪሐንኦ እቲ ሃገራዊ ቃልሲ፣ ጀብሃን ሻዕብያን። እቲ ሌጋሲ ናይ ውድባት፣ እቲ ምስአን ዝኸይድ ባህሊ የንፀላል እዩ ኣብቲ ፖለቲካና። እሱ እውን ዝተወሰነ ደረጃ ናይ ፍሉይ ናይ ኣተሓሳስባ እኳ ተዘይበልኮ፣ ዝተወሰነ ናይ ደረጃ ናይ ፍልልይ ይፈጥር እዩ። እቲ ዳሕራይ ብዝያዳ ምናልባት ሓደ ክልተ ደቂቕ ወሲደ ክዛረበሉ እየ። ሃይማኖታዊ ቃና ዘለዎ ፍልልይ እውን ይረአ እዩ፣ ምስቲ ፖለቲካ ተተሓሒዙ ማለት እዩ። ካብኡ ዘይፍለ ኣውራጃ፣ ከባቢ ወዘተ ማለት እዩ። እዚኦም እቶም ብላዕሊ ላዕሊ ጥራሕ ተሪኢኻዮ ዝመፀልካ ስእሊ እዮም። እቲ ብዕምቆት እንድሕር እንተ ደኣ መርሚርናዮ ግን እቲ ቀንዲ ሽግር እዚኦም ድዮም ወይስ ኣይኮነን ዝብል ሕቶ ክትሓስበሉ ትግደድ። ብናተይ ርድኢት፣ I'm sure ብዙሓት እውን ከምኡ ትሓስቡ ትኾኑ፣ እዚኦም ሲምፕቶምስ ደኣ እምበር እቲ ሩት ኮዝ ኣይኮነን ዝብል ኣርጊመንት ደሊ ዘለኹ ማለት እዩ። ምኽንያቱ እንተ ደኣ ኣብ ሲምፕቶምስ ኣድሂብካ፣ እቲ መፍትሒ እውን ኣይክትረኽቦን ኢኻ ማለት እዩ። ምኽንያቱ እቲ መፍትሒ ክኸውን ዝኽእል እቲ ሩት ኮዝ እንተ ደኣ ፈሊጥካዮ እዩ። ኣብ ወላ ዲያግኖስ ክትገብር ከለኻ በቶም ሲምፕቶምስ ኣይኮንካን ትኸይድ። ሓደ ሰብ ንኣብነት ዓሶ ሓሚመ ኣለኹ ኢሉ ኣብ ሓኪም ይኸይድ። ምዃኑ ኣይፈልጥን፣ ግን ከይዱ ሓኪም ረስኒ ኣለኒ፣ ርእሰይ ይሕመኒ፣ ሕቖይ ይሕመኒ፣ ገለ ገለ ይብል ምሽ። ሕጂ እንካ እዚኣ ኣስፕሪን ንተዓሶ፣ እዚኣ ከዓ ንከምዚ፣ እዚኣ ከዓ ንከምዚ ኢሉ ተራሂቦ፣ ተዓሶ ስለ ዘላኡ ኣይክሓውን እዩ ማለት እዩ እቲ ሰብ። ምናልባት ግዜያዊ ዕረፍቲ ረክብ ክኸውን ግን ኣይክሓውን እዩ። ግቡእ መርመራ ብላድ ቴስት ገይሩ ዓሶ ምዃና ፈሊጡ ነታ ዓሶ ዝፈጠረት ፓራሳይት ዝቐትል መድሃኒት ተሂብዎ ግን ወቢሉ እቲ ሲምፕቶምስ እውን ክጠፍእ ማለት እዩ። ስለዚ ኣብ ናይ ጌጋ መፍትሒ መንገዲ ክንኸይድ ኣብ ዕምቆት ክንሪኦ ዝግብኣና ኮይኑ ይመስለኒ። እስከ እዚኦም ዓንተዊ ጠቕስ ጠቕስ ዘበልክዎም በብሓደ ተሪእናዮም። ንኣብነት ሕጂ ብግዳም ዶ ብውሽጢ ዝበሃል ትግርኛስ እንታይ እዩ? ለውጥስ ለውጢ እዩ። ቦታ ከዓ ኣለዎ። ቦታን ግዜን ኣለዎ። እቲ ቦታ ኤርትራ ይበሃል። እቲ ህዝቢ ህዝቢ ኤርትራ እዩ። ብዛዕባ እዚ ኣርጊመንት ክህሉ ይግባእ ዶ ነይሩ መሰረቱ? ምክንያቱ ኦብቪየስ እቲ ለውጢ ኣብ ውሽጢ ኤርትራ እዩ ዝድለ። ስለዚ ኣብ ውሽጢ ኤርትራ ከዓ ህዝቢ ኣሎ። ነቲ ለውጢ ከምፅዎ ዝኽእሉ ሓይልታት ኣለዉ። ህዝቢ ኣሎ። ንሕና ከዓ ኣካል ናይቲ ህዝቢ ኢና። ኣብ ግዳም ስለ ዘለና ኣንተ ይፋት ኢሎሞ እዮም ደግሞ ዘለኹም ኮምፕሊመንተሪ ሮል ኢና ክንፃወት ንኽእል ኢልና ዲፋይን እንተ ደኣ ጌርናዮ፣ ነቲ ሮል ናትና ኣቺቭ ክንገብሮ ተኽእሎ ኣለና ማለት እዩ። ኣቺቭ ክንገብሮ ዘይንኽእል ኦብጀክቲቭ ሰት እንድሕር ጌርና፣ ንዑ ረሲዕናስ ንሕና ኢና ለውጢ ነምፅእ እንተኢልና፣ ኣቺቭ ስለ ዘይንገብሮ ፌለር ኣፍተር ፌለር ክንከይድ ኢና ማለት እዩ። ምክንያቱ እቲ ሰት ዝገበርናዮ ኦብጀክቲቭ ብመሰረቱ ንዓና ኣሳይን ዝኾነ ሮል ኣይኮነን እቶም ኣብ ደገ ዘለና። ግን ሓጋዚ ኣወንታዊ ግደ ግን ክንፃወት ንኽእል ኢና። ክልቃሕ ሓንቲ ኤክስፕረሽን ናይ ሓደ ቅድሚ ሕጂ ኢለ ነይረ ካልእ ቦታ፣ ናይ ሓደ ፖለቲካል ኣናሊስት ኢትዮጵያዊ ጽቡቕቲ ዝመሰጠትኒ ኣቀራርባ ነይራ። ፖለቲካን ናይ ቦክስን የነጻጽር። ሕጂ ኣብ ቦክስ እዚ ይብል እሱ፣ it's very interesting analysis እያ። እዚ ኣናሎጂ እያ። ቤልት ወይ ኮፓ ወይ ገለ ክትወስድ ክትምነ ትኽእል ኢኻ። ንክትወስዳ እታ ኮፓ ወይ ቤልት ግን ክልተ መሰረታውያን ነገራት ክተማልእ ኣለካ ይብል። እታ ቀዳመይቲ ሕጊ ኣብቲ ሪንግ ክትህሉ ኣለካ። ኦኬ? ኣብቲ ሪንግ እንድሕር ዘየለኻ፣ there is no point ብዛዕባ እታ ኮፓ ክትሓልም ትኽእል ኢኻ እምበር፣ እታ ኮፓ ኣቺቭ ክትገብራስ ክትሓስብ ኣይትኽእልን ኢኻ። እታ ካልኣይቲ ምስኣ ትኸይድ መሰረታዊት ሕጊ ድማ፣ ካብቲ ኮፓ ክትሕድጎ ትደሊ ሸነኽ፣ ኣብ ክትስዕረሉን ትኽእል ርሕቀት ወይ ክትሃርሞን ክትህረመሉን ትኽእል ርሕቀት ክትህሉ ኣለካ እዩ። እዚአን ክልተ ነገር እንድሕር ዘየለኻ፣ ኣብቲ ናይ ስፔክቴተር እንታይ ሽማ ዘለኻ ማለት እዩ። ከም ስፔክቴተር ክትጨብጭብ ትኽእል ኢኻ፣ እቲ ትድግፎ ንሕና ኣብ ዲያስፖራ ዘለና ሞራል ክትህቦ ተብሎ ትኽእል ኢኻ፣ ግን ቦትኡ ክትትክእ ኣይትኽእልን ኢኻ። በዚኣ ሓልፋ ኣይደለ። ስለዚ ኣብ ፖላራይዜሽን ይቕየር ዶ ይቕየር እንተ ደኣ ዘይኣሊኻዮ፣ ግን ክህሉ ዘይግቡእ ዝነበረ ክትዕ እዩ። ግን ኣብቲ ፖላራይዜሽን ኮንትሪቢዩት ክገብር ይኽእል እዩ። ካልኣይቲ ጎነፃዊ ዘይጎነፃዊ ዝብል፣ ኣነ እኳ ፅዋ እየ ዝብሎ። ምክንያቱ ዳሕራይ ኣብዚኣ ናይ ጎነፃዊ ከይኣተኹ ከለኹ፣ ብመሰረቱ ሓደ ተዳለወልና መፃወድያ ኣብኡ ኢና ንኣቱ ዘለና ደኣ እምበር ክንፈላለ ኣይግባኣናን እዩ ነይሩ። እዚኣ ናይ ጎነፃውን ዘይጎነፃውን ትብል ፅንፅዋይ ንገዛእ ኣካል ናይቲ መፃወድያ እያ። ዋይ እንተኢልና፣ ሕጂ ክደግሞ ይደልኒ ኣሕዋት ካባይ ብዝሓሸ መገዲ ኣቕሪቦሞ እዮም። ሃገርና ከቢድ ናይ ህላዌ ስግኣት ዘለዋ ሃገር እያ። እዚ ናይ ግዳም ሓይሊ እዚ ድማ ሌጂትመሲ ይደሊ እዩ ኣብቲ ዓዲ ክኣቱ። And ኢንዶርስ ምግባርቲ ጎነፃዊ ኣገባብ ቃልስኻ ከዓ one way of opening window ወይ ሌጂቲማይዝ ንዕኡ ምግባር እዩ። ካብዚ ዝሓለፈ ምስ ለውጢ ናትና ዝራኸብ ነገር ስለ ዘይብሉ፣ ንዓና ኣይተዓወተን። ኦፍ ኮርስ፣ ግን ስምብራት ኣይገደፈልና ማለት ግን ኣይኮነን። ኣብዚ እዋን እዚ ናይ ጀብሃን ናይዚ ሻዕብያን ድሕረ ባይታ እንተ ደኣ ክንዛረበሉ ኮይንና፣ ወይ ብዛዕባ ምስኡ ተተሓሒዙ ዝመፅእ ፍልልይ፣ ሓደ ወገን ጀብሃን ሻዕብያን ናይ ዕላማ ፍልልይ የብለን ብመሰረቱ። ናይ ስልጣን ቁርቁስ ነይሩ ክኸውን ይኽእል፣ ሕጂ እውን ክህሉ እዩ ኣብ ዝተፈላለዩ ፖለቲካዊ ፓርትታት ኣብ ኤርትራ። ካብኡ ዝሓለፈ ግን ኣብ ኤርትራውነት፣ ኣብ ኤርትራዊ መንነት፣ ኣብ ናይ ኤርትራ ታሪክ፣ ኣብ ናይ ኤርትራ መጻኢ፣ ኣብ ናይ ኤርትራ ሓድነት፣ ቴሪቶሪያል ኢንቴግሪቲ ኣብዚታት ፍልልይ የብሉ። ስለዚ ንህዝቢ ዝመቓቐል ነገር ክኸውን ኣይግብኦን እዩ። ኣካል ናይ ቃልስና እዩ፣ ታሪክና እዩ። ኣካል ናይ ፖለቲካና ጽባሕ እንተኾነ እውን ነውሪ የብሉ። ኣብ ቅዋማዊ ምሕደራ መንገዲ ምትሓዝ ተዘይኮይኑ፣ ክሳብ ክንድቲ ሃገራዊ ስግኣት ክፈጥር ዝኽእል ነገር ኣይኮነን። እንተበዝሐ ናይ ሓሳብ ፍልልይ ጥራሕ ይኸውን ዝኽእል። ካብኡ ዝሓለፈ ግን ኣይኮነን። እታ ትገርመኒ ነገር እቲ ናይ ሃይማኖት ከም መመቓቐሊ ኣጀንዳ ምምጻእ እያ። ኣብዚ መጀመርያ፣ ወላ እኳ ኤርትራ ከም ሃገር ሓዳሽ ሃገር እንተኾነት፣ ህዝቢ ኤርትራ ግን ናይ ጥንቲ ህዝቢ እዩ። ምስ ሎሚ ዘሎ ሃይማኖታት ከዓ ንሰንቸሪስ ኣብታ ንፈልጣ ብሃብቲ ብዙሕ ዘይትፍለጥ ዝነበረት፣ ሕጂ እኳ ሳላ ቴክኖሎጂ ማዕድናት ገለ ይርከብ ኣሎ፣ ግን እቲ መነባብሮና ናይ ቀደምሲ ድኽነት እዩ። እዚ ኩሉ ስኬርሲቲ ሪሶርስስ ወላ ሓደ እዋን ብሃይማኖት ድዩ፣ ብከባቢ ድዩ፣ ብኣውራጃ ድዩ፣ ብዓሌት ድዩ ዝተናቖተ ህዝቢ ወይ ኣብ ግርጭት ዝኣተወ ሰብ ኣይነበረን። ስለዚ እቲ ባክግራውንድ ናትናስ ዘኹርዕ እዩ ማለት እዩ። ምናልባት ሓደ ካብቶም ከም ኤርትራውያን ንሕበነሎም ባህልታት ናይ ተጻዋርነትን ናይ ምክብባርን ባህሊ እዩ። ነዚ ከመይ ጌርና ኣብቲ ፖለቲካ ሒዝና ንኸይድ ድሕሪ ምምስራት ናይ ሃገረ መንግስቲ፣ እዚ እቲ ቻለንጅ ነቲ ፖለቲካል ኤሊት ዝግደፍ እዩ። ምክንያቱ እቲ ዝነበረ ናይ ምጽዋርን ናይ ምክብባርን ባህሊ ኣብቲ ፖለቲካ ንዕኡ እንተ ደኣ ኣብዞርብ ገይርዎ፣ እዚ እቲ ነቲ ፖለቲካል ኤሊት ዝግደፍ ቻለንጅ እምበር፣ ሃይማኖት ዝመሰረቱ ግርጭት ኣብ ኤርትራ ሃልዩ ይፍለጥን እዩ፣ ክህሉ እውን የብሉን፣ ክህሉ እውን ኣይክእልን እዩ ዝብል ተስፋ እዩ ዘለኒ። እዚ ማለት ግን እዚኦም ኩሎም ወላ ይንኣሹ ይዕበዩ፣ እቲ ፖለቲካል ኤሊት እንተ ደኣ መስመር ዘየትሒዝዎም ብእዋኑ፣ ኣብ ሕማቕ ኩነታት ክበጽሑ ኣይክእሉን እዮም ማለት ግን ኣይኮነን። ልክዕ ከምዛ ገረብ ሓንሳብ ምስ ተኸልካያ፣ ብቐጻሊ ክትዕምብብ፣ ብቐጻሊ ክትኩስኩሳ ኣለካ፣ ብቐጻሊ ከዓ ማይ ክትስትያ ኣለካ። እንተዘይኮይኑ ክትነቅጽ እውን ትኽእል እያ። ነይሩና ማለት ሲ እንተዘይኮስኮስናዮ ኩሉ ግዜ ክህልወና እዩ ማለት ኣይኮነን። ስለዚ እዚ ግን ነዚ ታስክ እዚ ቀሊል ዝገብር ታሪክ ግን ኣለና፣ ባህሊ ኣለና። ንዑ መሰረት ጌርና ከመይ ጌርና መጻኢና ነማዕዱ ነቲ ፖለቲካል ኤሊት ማለት እዩ። ስለዚ ብጥቕልል ዝበለ ኣቀራርባ፣ እዚኦም ሲምፕቶምስ እዚኣቶም ወይ ምልክታት እዚኣቶም ብግቡእ እንተዘይሒዝናዮም ሃገር ከስእሉና ዝኽእሉ እዮም። እንተዘይኮይኑ ግን መንስኤ ናይቲ ንዛረበሉ ጉዳይ ግን ንባዕሎም ኣይኮኑን ኢለ እየ ነዚኣ ክሰግራ ዝደሊ። ግዜ ማነጅመንት ንገረኒ ኢኻ እንድሕር ይብል ኣለኹ። ከምዚ እንታይ ዝበሃል፣ ንጉስ ደልየ ጥራዕ ጥራዕ ድዩ ዝመፀኒ? ዕድል ክረክብ ከለኹ ቁሩብ ሽለው ናይ ምባል ነገር ከይሕዘኒ ምእንቲ። ኣብታ ካልኣይቲ ነጥቢ እየ ዝያዳ ክድኩም ዝደሊ ኣነ። ብዕምቆት እንተሪእናዮም እዚኦም ሲምፕቶም እዚኣቶም፣ what is behind it ድብል እየ ክደሊ። ዳሕራይ ኣብ ዲያስፖራ ድዩ ወይስ ክንዮ ዲያስፖራ እውን ዝዛረበሉ ነገር እዩ። ኣብ ዲያስፖራ፣ ኦፍ ኮርስ፣ እቲ ርእስና ብዛዕባ ዲያስፖራ፣ ዲያስፖራ ዘለና ብዝያዳ ሕጂ ዘገድሰና ከመይ ጌርና ንዲያስፖራ ዩኒፋይ ንገብር እዩ። እቲ ዲያስፖራ ዘሎ ነገር ኩሉ ናይ ዲያስፖራ ጥራይ ድዩ ወይስ ኣብ ታሪኽ እውን በብእዋኑ ከይተኣለዩ ብግቡእ ክመፁ ዝፀንሑ፣ እንዳዓበዩ ዝመፁ ንኣሽቱ ነገራት ዳሕራይ ዝፍረዩ ኣለውና ዶ የብሉናን ክንርኢ ንኽእል ኢና። ኦፍ ኮርስ፣ ኣብ ዲያስፖራ ስለ ዘለውና ብዝያዳ እቲ ኤክስፖዠር ነቲ ውዲታት ይኹን ኣሉታዊ ጎስጓስ ይኹን ንኻልእ ስለ ዝኾነ ምናልባት ኣብ ዝለዓለ ጥርዙ ዝበፅሐ ክመፅእ ይኽእል ይኸውን። ግን ገለገለ ክፋላት እውን ቅድሚ ዲያስፖራ ምዃንና ሒዝና ዝመፀና ስለ ዝኾነ ኢና ቀልጢፍና ኤክስፖዘር ነዚ ኤክስፖዝ ንከውን ከለና ቀልጢፍና ሪሲፒየንት ንኸውን ዘለና ነዚ ጎስጓሳት እዚ። እቲ ሽግር ብርእይቶይ እቲ ምንጪ ዝጅምር ኤርትራ ከም ሃገረ መንግስቲ ምቋም፣ ናይ ምቋም ሕልሚ ክገሃድ ኣብ ዝጀመረሉ ግዜ ዝጀመረ እዩ። ኩላትና መፅሓፍ ክንብያ ንኸውን ኢና። ናይ መጀመርያ ግዜ ከምዚ ዓይነት ናዕቢ፣ ሃይማኖታዊ ትሕዝቶ ዘለዎ ናዕቢ ኣብ ኣስመራ ተፈጥሮ ብዛዕባታት ብእንግሊዝ እዩ ዝብል ኣብ ታሪክ ዝተሰነደ ኣሎ ምሽ? ከምኡ እውን ኤርትራ ክትቀውም ከላ ከም ሃገር፣ ከም ኩለን ካልኦት ኣብ ትሕቲ መግዛእቲ ዝነበራ ሃገራት ቻለንጅስ ነይርዋ። እዞም ቻለንጅ እዚኣቶም ኣብ ሰለስተ ከፊለ ክሪኦም እየ ኣነ ዝደሊ። ሓደ፣ እቲ ሽዑ ኲናት ዓለም ዝተዛዘመሉ ግዜ ስለ ዝኾነ፣ ነቲ ኲናት ዓለም ዝሰዓራ ሓያላን ሃገራት ንስትራቴጂካዊ ረብሓና ኣየገልግልን እዩ ኤርትራ ዝበሃል ነፃ ሃገር ዝብል ኣረዳድኣ ነይርዎም። ነዚ ፕሮሞት ገይሮም። ነዚ ፕሮሞት ክገብሩ ከለዉ፣ ክዕወት እንተ ደኣ ኮይኑ እቲ ኣጀንዳ፣ ሃገር ክትከውን ከም ዘይትበቅዕ ከዓ ክገብርዋ ነይርዎም። ስለዚ ዝሰርሕዎ ስራሕ ኣሎ። ገና እውን ዝተወሰነ ደረጃ ይሰርሕዎ ኣለዉ። ንሕና ከዓ ግዳይ ናይዚ ኢና ብዝተወሰነ ደረጃ ማለት እዩ። ካልኣይ፣ ካብቲ ከባቢና ዝመፅእ ናይ ምስፍሕፋሕ ኣጀንዳ ኣሎ። እንተወይ ኣምባሳደር ዓንዲ ብርሃን ወላ ካልኦት እውን ቅድሚ ዝነበርኩም በልዓልኩሞ፣ እዞም ክልተ ዝኾነ ይኹን ሕጋዊ ይኹን ታሪኻዊ መሰረት ዘይብሉ ናይ ዓባይ ሕልሚ ኢትዮጵያ፣ ዓባይ ኢትዮጵያ ናይ ዓባይ ትግራይን ሕልሚ ኣብ ልዕሌና የንፀላልዩ እዩ። ነፍሲ ወከፎም እውን እንተ ደኣ ክዕወት ኮይኑ ከዓ እታ ቀዳመይቲ ካብ ቴክስት ቡክ ጥራሕ ምግንፃል እዩ ዘድሊ። ድምሃዝዎ ሓድሽ ነገር የለን። ህዝቢ ምምቕቓል እዩ። ሲምፕሊ። እቲ ዝቐለለ መገዲ ንህዝቢ ክትመቓቐል ከዓ ብሃይማኖትን ዓሌትን እዩ። ስለዚ ተጠቒሞም እዮም። ንሕና ከዓ ጉዳያት ከና ተዓዊቶም ዶ ኣይተዓወቱን? ስምብራት ተገዲፎም ዶ? That's why we are talking about it. ስምብራት ግን እሱ እውን እንተላይ ስምብራት እውን ክነልግሶ። ኤርትራ ከም ሃገር ክትከውን against all these odds ስለ ዝበቕዐት ኣይተዓወተን እቲ ውዲታት። ገለ ስምብራት ግን ከይገደፈ ኣይተረፈን። ስለዚ ፖለቲካና ምዕርራይ የድልዮ ማለት እዩ። በዚ መጠን እዚ ንሪኦ። ካልእ ናትና እውን ድኽመታት ኣሎ። ብዛዕባ ናይ ኣርባዓታት ፖለቲካ ብዙሕ ኣፍልጦ የብለይን። ፖለቲካ እውን መጀመርያ እዩ ነይሩ ኤርትራ ተኣታተወ ናይ ሽዑ ምኽንያት ክኸውን ይኽእል። ካብ ሰውራ ኤርትራ ተወራሪሱ ዝመፀ ኣብ ኣተሓሳስባ ናይ ሰባት እንዳጸለወ ዝመጸ ብእዋኑ ክእለ ዘይተኻእለ ጸገማት ነይሩ። ድሕሪ ናጽነት እውን ነቲ ኣብ ግዜ ሰውራ ፕራክቲስስ ክብሎ እየ ወይ እቲ ኣሉታዊ ሸነኽ ናይቲ ሰውራ መታን ከየንጸላሉ ኣብ ድሕሪ ናጽነት ኣብቲ ምምስራት ሃገረ መንግስቲ ክንከዶ ዝግባኣና ዝነበረ መስርሕ ከኣ ስለ ዘይከድና ዝመጸ ነገር ኣሎ። ከምኡ እውን እዚ ደንበ ተቃውሞ እውን ዝወሰኾ ነገራት ኣሎ። ናይዚ ኩሉ ድማ እቲ ሳልሳይ ፋክተር እዩ። ስለዚ ጥቕልል ዝበለ መልክዑ እንታይ ክብል ዝደሊ ኣነ ከንውሕ ኣይደልን እየ ካብዚ ንላዕሊ፣ ምክንያቱ እቲ ሬመዲ ከበራሽሩ ይደለኒ ንናስር፣ ድኽመት ናትና ኣሎ። የስ፣ ከቢድ ናይ ህላዌ ሓደጋ ኣብ ልዕሌና የንጸላሉ እዩ። ፖላራይዝ ክገብሩና ከኣኒ ዘይፈንቅሎ እምኒ የብሉን። ንሕና ከኣ ግዳያት ናቱ ኮይና ኢና። እዚ ጽቡቕ ነገር ግን እንታይ እዩ? ኣብዚ እዋን እዚ ዋላ ቅድሚ ሕጂ እውን፣ ሕጂ ጥራሕ ኣይኮነን፣ ግን ምናልባት ጎሊሑ ስለ ዝተራእየ ኢና ሕጂ ዝብል ዘለኹ ደኣ እምበር፣ I think we are aware of it። ስለዚ ኢና እውን ኣብቲ ሃገራዊ ቃልሲ ተዓዊትና፣ ብሓድነትና ዝበልክዎ ስምብራት ኣብ ቦትኡ ከሎ ማለት እዩ። ስለዚ ግዳያት ኮይንና ነዚ ጉዳያት እዚ መጺኡ። The good thing is we are aware of it። እቲ መጻወድያ ፈሊጥና ኣለና። እንተ ፈሊጥናዮ ከኣ እታ ትድለ ካባና እንታይ እያ? ካብቲ መጻወድያ ምውጻእ ጥራሕ እያ። ሲምፕል። በዚኣ ከጠቓልላ የቐንየለይ። ደየመስግን፣ ንሰብ ደየመስግን፣ ንፈጣሪ እውን ኣየመስግን እሞ፣ በዚኣ ክደሊ። ብምቕጻል ምስ ኡስታዝ ሱሌማን ሓንተወይ ንዓይ ክሳይ ገይሩ ኣቕሪብዋ። ናይ ብሓቂ እዚ ምናልባት እቲ ግራፊካል ፓርት፣ እቲ ደብለጭልጭ ፓርቱ ኣነ ገይረ ክኸውን ይኽእል እየ። እቲ ትሕዝቶ ግን መብዛሕትኡ ባዕሉ ዝሃብተሞ እዩ። ብጣዕሚ ኢና ዲስካስ ጌርና ማለት እዩ። ስለዚ ኢኳል ክረዲት ንዕኡ ከዓ ይግብኦ ማለት እዩ። እዚኣ ድሕሪ ምባል ናብታ ኣርእስቲ ፖላራይዜሽን ብትግርኛ ምትፍናን እያ እታ ዝቐረበት ቃል። ምትፍናን፣ ምጉጅጃልን ምምቕቓልን እያ እታ። ነዚስ ከመይ ጌርና ኢና ኦቨርካም ንገብሮ እያ እታ ኣርእስትና። ሕጂ ምትፍናን ድዩ ምጉጅጃል ዝፈጥር፣ ምጉጅጃል ድዩ ምምቕቓል ዝፈጥር፣ ወላስ ቫይስ ቨርሳ ድዩ፣ ቱ ወይ ድዩ፣ ንግዚኡ ገዲፈ ማለት እዩ። ኣብዚ ሕጂ እዋን ፖላራይዜሽን ኣብ ኤርትራ ኣሎ፣ ኣብዚ ናይ ኤርትራን ዲያስፖራ ኣሎ ዶ የሎን እንተ ኢልና፣ ሲምፕሊ ነዚኣ ዴፊኒሽን እዚኣ እሞ ንርኣያ። ኣብ ዛዕባታት፣ ሃገራዊ ዛዕባ ንበሎ፣ ኣብዚ ናይ ኤርትራ ፖለቲካ ስለ ንዛረብ ዘለና፣ ፍልልያትና ምስ ዝህልዉ ብኸመይ ኢና ንእንግዶም? ምስ ግዜ ከ ከመይ ኢና ንሕዞም? ማይ እንዳስተና ነጠጥዖም ዲና ወላስ ሶልቭ ንገብር ኢና? እቲ ደረጃ ናይቲ ፖላራይዜሽን ከ ከመይ እዩ ዝመስል እያ ትብል። ከምዛ ሓው ሱሌማን ዝገለጾ፣ እታ ፕሮብለም እንታይ እያ? ኣብዚ ኤሪትሪያን ዳያስፖራ እዚ ውሽጡ ኣዝዩ ስጡም ዝኾነ፣ ልዑል ዝኾነ ናይ ሓድነት ዘለዎ ዳያስፖራ የብልናን። እታ ኣርእስቲ ሕጂ ከምቲ ዓንተወይ ኡስታዝ ሱሌማን ዝገልጾ ዝነበረ፣ የስ፣ ኣለና፣ ግን ኩሉ ግዜ እቲ ስታንዳርድ ኣበይ ኢኻ ትሰቕሎ? ኣብዚ ኢኻ ትገብሮ። ሕጂ ናህና ምስ መን ኢና ነወዳድሮ እንተ ኢልና፣ ምስቲ ቀዳማይ ጀነሬሽን ናይ ኤሪትሪያን ዳያስፖራ እንተ ኣወዳዲርናዮ፣ እዞም ናይ ሕጂ ዘለና ጀነሬሽን ዳያስፖራ፣ ምስኦም እስከ ነወዳድራ ንነብስና እሞ፣ ንኣብነት ንድሕሪት ተመሊስና ናብ ኣርባዓታት እንተ ኢልካ፣ ኣብቲ ናይ መወዳእታ ክፍሊ ናይ ሓምሳታት ንኣብነት፣ ፌደሬሽን ምፍራሱ ከም ዘይተርፎ እሞ፣ ቅድሚ 1962 10 ዓመት፣ ኖርማል 10 ዝበሃል ኣይነበረን ዝበሃል፣ ግን 10 ዓመት ቅድሚ ምፍራሳሲ እንታይ እዮም ገይሮም? እቶም ናይ ሽዑ ዝነበሩ ጀነሬሽን ኦፍ ኤሪትሪያን ናሽናልስ እንታይ እዮም ገይሮም? ንዕኡ ገዲፎም ንስደት ከይዶም፣ ካብ ስደት ከይዶም ኣብ ኤርትራ ቃልሲ ከም ዝግበር፣ ዋላ ናይ ሓረካ ተሪኢኻዮ፣ ዋላ ናይ ELF ተሪኢኻዮ፣ ዋላ እቲ ዳሕራይ ድሒሩ እውን ዝቐጸለ ጀነሬሽን ናይ ኤሪትሪያን ዳያስፖራ ተሪኢኻዮ፣ ግደ ናቱ ከመይ ከም ዝነበረ ንጹር እዩ። ሕጂ እዚ ናህና ጀነሬሽን ዳያስፖራ ከመይ እዩ? ኣብዚኣ ቅድሚ ናብ ክሳይ ምኻደይ ከነፅራ ዝግባእኒ፣ ኣንፎርቹናትሊ ኣብዚ ብዙሓት ገዳይም ቬተራን ተቓለስቲ ኣለኹም። እታ ዳያስፖራ ትብል እያ ምሳና ማዕረ ገይራትኩም ክሪቲሳይዝ ትገብሩ ዘለኹም እምበር፣ ኣነን እዚ ናተይ ጀነሬሽንን ብዝኾነ ይኹን መዐቀኒ፣ ብዝኾነ ይኹን መዐቀኒ ንዓኹም ምሳይ ጸንቢሩ ርእይቶ ክህብ፣ ምሳይ ክትውቅዑ፣ ምሳይ ክትናኣሩ ወይ ክትንጸጉ ቦታኹም ኣይኮነን። ግን እታ ከምዚ ስደት ንኹሉ ማዕረ ገብር እዩ ዝበሃል፣ እታ ዳያስፖራ ትብል ቃል እሳ ጥራሕ ምሳና ማዕረ ትገብረኩም። ኣብዚ ግዜ እዋን ሪታየርመንት ጌርኩም ኣብታ ትደልይዎ ዓድኹም ክትነብሩ ዝግባእኩም ነገር እዩ። እዚ ዝንዛረበሉ ዘሎ ኣርእስትና ንዓይን ናይ ብድሕረይ ዝመፀ ጀነሬሽን ዝምልከት ጥራሕ እዩ ማለት እዩ። ስለዚ ትካም ናብቲ ፖይንት፣ እዚ የሎን ከምዚ ዓይነት ከምቲ ንምነዮ ኣይዲያል ኤሪትሪያን ዳያስፖራ፣ ብውሕዱ ነቶም ቀዳሞት ኤሪትሪያን ጀነሬሽን ናይ ኤሪትሪያን ዳያስፖራ ዝምጥን ዳያስፖራ የብልናን። ስለዚ ንግደድ ማለት እዩ። ላዕሊ ላዕሉ ኣብ ክንዲ ርኢና ንሓልፎ፣ ከምዚ ሕጂ ክገልጾ ዝጸንሐ ሱሌማን፣ ቁሩብ ክንኩዕት ንውሽጢ ማለት እዩ። ሕጂ እዚ ብፍላይ ኣብዚ ሕጂ እዋን ኣብ ዝለዓለ ጠርዚ ናይ ከምዚ ዓይነት ፖላራይዜሽን በጺሑ ዘሎ እንተ ደኣ ርኢናዮ፣ ላዕሊ ላዕሉ ክትሪኦ ከለኻ ሲምፕሊ ሕርያ ናይ ታክቲክ እዩ ዝመስል። ንኣብነት ነቲ ኣብ ኤርትራ ዘሎ ስርዓት፣ እቲ ቀዳማይ ጸላኢና እሱ እዩ፣ ሶኒ እሱ ክጠፍእ ኣለዎ። እዘን ናይ ወያነ ጉዳይ ሰሉስ ንዛረበሉ ዝብል፣ ነቲ ኣብ ኤርትራ ዘሎ ስርዓት ከም ቀዳማይ ወሲዱ ንዕኡ ከውድቕ ምእንቲ ምስ ወያነ ኮይኑ ይቃለስ ከም ዘሎ ዝዛረብ ወገን ኣሎ። እቲ ሓደ ኸኣ ኖ፣ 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 ቀዳማይ ጸላኢና እዚ ኣብ ትግራይ ዘሎ ወያነ እዩ። ምኽንያቱ ነቲ ኣብ ኤርትራ ከነምጽኦ እንደሊ ለውጢ፣ እሱ እንዳሃለወ ብህይወቱ እንተ ደኣ ኣምጺናዮ፣ ቁማር ክብለና ይኽእል እዩ ወይ ክብለና ይኽእል እዩ ዝብል ዓይነት ኣረኣእያ ዘለዎ ኸኣ ቀዲሙ ሶኒ ወያነ ክጠፍእ ኣለዎ፣ ናይ ህግደፍ ጉዳይ ሰሉስ ንዛረበሉ ዝብል ኣረኣእያ ኣሎ። እዚ ሕጂ እቲ ላዕሊ ላዕሊ ማለት እዩ። ቁሩብ እንተ ደኣ ዳይቭ ንውሽጢ እንተ ደኣ ክትኩዕት ጀሚርካ ግን፣ ብውሕዱ እዞም ኣርባዕተ እዚ ቀጺናዮም ዘለና ክረኣዩ ይኽእሉ። እቲ ቀዳማይ ከም ግዳያት ናይ ፈላሊኻ ግዛእ ማለት እዩ። ከም ግዳያት ናይ ዝተፈላለዩ ስርዓት ብውሕዱ ካብ ጥልያን ጀሚርካ፣ እንግሊዝ፣ ሃይለ ስላሴ፣ ደርጊ፣ ዋላ እዚ ሕጂ ዘሎ ስርዓት እውን ከይተረፈ ንፈላሊኻ ግዛእ ከም ሜላ ስለ ተጠቀሙሉ፣ ናይዚ ሓድጊ ኸኣ ኣባና ሪፍለክት ይግበር እዩ። ብፍላይ ከኣ ኣብ ደገ ምስ ወጻኻ እዩ ዝረአ። እዚ ኸኣ ምስ በዓል ሶሻል ኔትወርክ ገለ ገለ ሓዋዊስካ ማለት እዩ። ምስኡ እቲ ፕሮሰስ ኦፍ ዲኮሎናይዜሽን፣ እቲ ኩሉ እቲ ቃልሲ ናይ ኤርትራ ካብ 40 ጀሚርካ ክሳብ ሰውራ ዝነበረ ብምሉኡ ናቱ ሓድግታት እውን ኣሎ። ካልእ ምናልባት ኣብቲ ሕቶ መልስን ከነስፍሖ ንኽእል ኢና ዳሕራይ። ካልእ እዚ ፖስት ኢንዲፐንደንስ ሮንግ ስታርት፣ ብውሕዱ ኣብ 91 ሲ ኣብ ኣጀማምራ ጽቡቕ ጀሚሩ ነይሩ ተዝኸውን፣ ብውሕዱ ንኣብነት እዚ ሎሚ ንዛረበሉ ዘለና ናሽናል ሪኮንሲሌሽን ደድሕሬና ተቕርብዎ ዘለኹም ንኣብነት ሲ፣ ኩሉ ግዜ እንታይ እየ ዝብል ኣነ፣ 93 ዝተገብረ ሬፈረንደም ሲ ንህዝቢ ዓለም ነቶም ጥሙሕን ድሌትን ናይ ህዝቢ ኤርትራ እንታይ ምዃኑ ዝጠራጠሩ ዝነበሩ እንከላይ ኢትዮጵያውያን እንከላይ ዓለም ንዕኦም ደኣ እምበር ሬፈረንደም ንህዝቢ ኤርትራ ኣይኮነን ተገይሩ። ሕጂ ንሬፈረንደም እናተጸበና ሲ ካብ 91 ክሳብ 93 ንኣብነት ሲ ናሽናል ሪኮንሲሌሽን ተገይሩ ሲ ክፍታሕ ዝኽእል ዝነበረ ነገር እዩ። ሕጂ ኮናን ክንዛረቦ ነበርና። እዚ እቲ ሓደ እዩ። ካልእ እቲ እዚ ዊነር ቴክስ ኢት ኦል ዝበሃል ነገር፣ ኣነ እየ ስዒረ፣ ኣነ እየ ነቲ ሰውራ መሪሐዮ መፅየ፣ ንኤርትራ ነፃ ኣውፅኤያ ዘለኹ፣ ኣነ እየ ከዓ ዝመርሖ ዝበሃል ነገር፣ ወያነ ከምኡ ተገበረ ካልእ ኣርእስቲ እዩ ናይ ወያነ። ኣብ ኤርትራ ግን እንተ ደኣ እቲ ህዝባዊ ግንባር ንኣብነት ከምኡ ዓይነት ሎጂክ ተጠቂሙ ዊነር ቴክስ ኦል፣ ኩሉ ባዕለይ እየ ዝገብሮ እንተ ደኣ ኮይኑ ንመን እዩ ስዒርዎ? ንህዝቢ ኤርትራ እዩ ስዒርዎ። ንደርጊ እኮ ስዒርዎ፣ ንኢትዮጵያ እዩ ስዒርዎ። ምሽ? ናይ ኤርትራ ናጽነት ጥራሕ በቲ ብረታዊ ቃልሲ ኣይኮነን ተዛዚሙ። ብሬፈረንደም 99.8፣ እቲ ህዝብና 99.8 ድምፂ እንተዘይህቦ፣ እቲ ብብረታዊ ቃልሲ ዝመፀ ናጽነት ትርጉም ምሃለዎ ነይሩ ድዩ? ኣይምሃለዎን ነይሩ። ስለዚ ብውሕዱ ፓወር ሼሪንግ ምስቲ ህዝቢ ክገብር ይኽእል ነይሩ፣ ግን እዚ ኣይተገብረን። እዚ ብዘይምግባሩ ሓደ ካብቲ ሓድግታት ናቱ እዩ፣ እዚ ንዓና ሕጂ ዝተገብረና ዘሎ። ካልእ እዚ the rise of astroturf groups or individuals ዝብሎም ማለት እዩ። ኣስትሮተርፍ ምናልባት ላይክ ላዕሊ ላዕሉ ህዝባዊ ዝመስል፣ ውሽጢ ቁሩብ ኩዕት ተቢልካዮ ግን ካልእ ልኡኽ ናይ ካልኦት፣ ወኪል ናይ ካልኦት ዝኾነ ዓይነት ምንቅስቓሳት ውድባት ኩሎም ኣይኮንኩን ዝብል ዘለኹ፣ ግን ኤግዛምፕላት ክወሃቡ ከኣል እዩ ድሓር። ሕጂ ኣስትሮተርፍ ባይ ዘ ወይ እዚ ሳዕሪ ናይ ስታድየም ናይ ኩዕሶ እግሪ መፃወቲ ዝግበር ኣርቲፊሻል ሳዕሪ ኣሎ ምሽ? ነቲ ሩት፣ ነቲ ኦሪጂናል ሳዕሪ ንዕኡ ኮፒ ገይሮም ምሽ፣ እዚ ኣርቲፊሻል ዝስራሕ ሳዕሪ ኣሎ። ሕጂ ግራስሩት ሙቭመንት እዮም ዝብልዎ። ንኣብነት እዚ ህዝባዊ ቃልሲ ገለ ከምዚ ሕጂ ናይ ኣክል ገለ ሕጂ ክትሪኦ ከለካ ህዝባዊ ቃልሲ መስል፣ ሙሉእ ናይ ህዝቢ ድጋፍ ዘለዎ ገለ መስል፣ ግን ግዜ ሂብካ እንተ ርኢኻዮ ወይ ሽዑ ሰሒልካ እንተ ኣጽኒዕካዮ ላዕሊ ላዕሉ እዩ ህዝባዊ ዝመስል እምበር ውሽጡ ካልእ ሕጂ ምንጋር እዩ ዘዕቡ። ስለዚ ከምዚ ዓይነት ኣስትሮተርፍ ዝኾኑ ኦርጋናይዜሽንስ and even ኢንዲቪጁዋልስ ክበሃል ይከኣል። ብሰንኪ እዚኣቶም ዝፈጠርዎ፣ ንኣብነት ኤግዛምፕል ናይ ይኣክል ተወሲድና፣ ብድሕሪ ይኣክል ዝመፀ ፖላራይዜሽን ጥራሕ፣ ናይ ይኣክል ጥራሕ ኣብዚ ናይ ኤርትራ ፖለቲካ፣ ኣብዚ ናይ ኤርትራ ዲያስፖራ እንተ ደኣ ሓቂንካዮ ቀሊል ኣይኮነን ማለት እዩ። ካልእ እቲ ኢንኮምፒተንት ስትራቴጂስ ዝበልክዎ ማለት እዩ። እሱ ከዓ እንታይ እዩ? እዚ ዓንተ ክገልፆ ዝፀንሐ ሱሌማን፣ ንኣብነት ንህዝቢ ኤርትራ ዘይበቅዕ ዓይነት ኣገባብ ኣቀላልሳ ወይ ከዓ ንበል ንኣብነት ሲ ህዝቢ ኤርትራ ሲ ብዙሕ ግዜ ንርስዖ ነገር ኣሎ። ህዝቢ ኤርትራ ሲ ካብ መግዛእቲ ብመግዛእታዊ ዶባት ኣለልዩ ሲ ሃገር ክሰርሕ ዝፈተነ ህዝቢ እዩ። ካብ መግዛእታዊ ዶባት፣ ካብ መግዛእቲ ጥልያን ነይሩስ፣ ካብ መግዛእታዊ ውዕላት፣ ካብ መግዛእታዊ ውዕላት ሲ ኣብ መግዛእታዊ ዶባት ዝተሓረረት ኤርትራ ትበሃል ሃገር ክትስራሕ ይከኣል እያ ኢሉ ሲ ብጋኑ እንግሊዝ እንታይ ትደልዩ ኢልዎም ገለ እዩ ዝበሃል። ግን እቲ ህዝቢ ድሌቱ ክፈልጥ ዘይክእል ነይሩ ስለዝኸውን ሲ እንታይ ትደልዩ ስለ ተባሂሉ ዝመፀሉ ክሳይ ኣይኮነን። ከምዚ ዓይነት ካብ መግዛእታዊ ውዕላት ሃገር ክሰርሕ ከም ዝኽእል ሓደ፣ 3 ሚልዮን ዘይኣክል ህዝቢ ን60 ገለን ሚልዮን ሽዑ፣ ወል ኣነ ኣትሊስት ኣነ ዝርከቦ ደርጊ 66 ሚልዮን ነይሩ። ንክንድዚ ዓይነት ክንዲ ገለ ዝኾነ ዘይመዛንኡ ህዝቢ ውዒሉ ሓዲሩ ተቓሊሱ ከም ዝስዕሮ ካብ መጀመሪኡ ሓሊኑ ተቓሊሱ ዝሰዓረ ጥራሕ ዘይኮነሲ ከምኡ ዓይነት ቃልሲ ክዕወት ከም ዝኽእል ንዓለም ዘመስከረ ህዝቢ እዩ። ሕጂ ንከምዚ ዓይነት ህዝቢ ንዕኡ ዝምጥን ዓይነት ቃልሲ እንተደይጌርካ ዓሻ ኣይኮነን። ይፈልጥ እዩ እንታይ እዩ እቲ ንዕኡ ጽቡቕ፣ እንታይ እዩ እቲ ንዕኡ ሕማቕ። ሕጂ መብዛሕትኡ እዚ ናይ ዳያስፖራ ቃልሲ እንተ ደኣ ክዛረብ ኮይነ ብዛዕባኡ፣ ህዝቢ ኤርትራ እንከላይ እቲ ሳይለንት ማጆሪቲ ንብሎ፣ ወላ እቲ ኣብ ዓዲ ዘሎ፣ ወላ እቲ ሰራዊት ገለገለ ንብሎ፣ ጸላእቱ ጽቡቕ ገይሩ ዘለሊ። ኣብ ግዜ ሰውራ ዝከረኒ ቆልዑት ከለና ሲ ኣድግን ጠይቅን ትበሃል ክስታይ ኣላ። መን እቲ ኣድጊ? መን እቲ ጠይቂ? እንታይ ማለት እዩ? ብዙሕ ግዜ ኣምሓራ ገለ ምስ ሬሻል ክስታይ ኣተሓሕዝ ነው። እቲ ኣድጊ እቲ ቀንዲ ተሰኪሙ ዘሎ፣ እንዘን እቲ ጠይቂ ከዓ እቲ ካልኣይ። ሕጂ ፕራዮሪታይዝ ገይሩ ዝተቓለሰ ህዝቢ ክንደይ ጸላእቱ ከም ዘለዎ ጽቡቕ ገይሩ ዝፈልጥ፣ እቲ ኣብ ሕቑፍኡ ዘሎ፣ ምስኡ ዘሎ ጽቡቕ ገይሩ ዝፈልጦ፣ ወይ ንዕኡ ክሳብ ዝደልወሉ፣ ወይ ከዓ ናብ ልቡ ክሳብ ዝምለስ እንተተመልሰ ብምባል፣ ብዛዕባ እታ ን30 ዓመት ዋጋ ከፊሉ ዘውሓሳ ሃገር ከይተቋመረ ማለት እዩ፣ ንዓ ኣውሒሱ ምስቶም ካልኦት ኣብ ስግር ኮይኖም ነታ ሃገር ዘቋምትዋ ምስኦም ዝቃለስ ዘሎ ህዝቢ እዩ። ንከምዚ ዓይነት ህዝቢ ኖርማሊ እቲ ናይ ዳያስፖራ ግደ እንታይ እዩ ክኸውን ነይርዎ? ምስ እዚ ዝመላላእ፣ ምስዚ ዝማላእ እዩ ክኸውን ነይርዎ። ግን ማይ ኦብዘርቬሽን ኣብ ዝሓለፈ 30 ዓመት እንታይ እዩ? ኣብ ዝሓለፈ 20 ገለን ዓመት እንታይ እዩ? ኢን ኢፌክት እዚ ዳያስፖራ እቲ መብዛሕትኡ፣ ባይ ዘ ወይ፣ ኣገይን፣ ንኩሉ ይኮንኩን ጀነራል ኣይትውሰድዎ። እቲ መብዛሕትኡ ዓይነት ኣቀራርባ ኣቀላልሳ ሕጂ ሳላ እዛ ናይ ሕጂ ኩናት እዩ ኩሉ ነገር ግልፂ ገይርዎ። ንሕናስ ኢን ኢፌክት ምስቲ ህዝብናስ ምስቲ ሰራዊትናስ ኣብ ናይ ሓድሕድ ኩናት ኢና ንገጥም ነርና ማለት እዩ። ምክንያቱ ምስቲ እሱ ዝቃለሶም ዘሎ ወገናት ምስኦም ኮይናስ ናብኡ ንክንቃለሶ እዩ። ስለዚ ኢን ኢፌክት እንታይ ኮይና መጨረሻ ናይ ዜሮ ሳም ጌም ፀወታ ክንፃወት ፀኒሕና ማለት እዩ። ስለዚ እዚኦም ገለ ካብቶም ምክንያታት እዮም ዝበልናዮም እዮም። ስለዚ ከም ውፅኢት ናይዚ ከዓ እዚ ኤሪትሪያን ዳያስፖራ ካብ ዝኾነ ይኹን እዋን ንላዕሊ ኣብዚ ሕጂ እዋን ኣብ ከምዚ ዓይነት ሲቹዌሽን ይርከብ ኣሎ ማለት እዩ። ስቲል እውን ምናልባት እዞም ኣብዚ ዘለና we can claim ተረዲኡና ኣሎ ገለ ክንክና፣ ግን ንሕና ጥራሕ ኣይኮናን፣ እቲ ዝዓበየ ፓርት ኣብ ካልእ ኣሎ። ስለዚ ተረዲእዎ ዶ? ክሳብ ሕጂ ኣይተረድኦን። ስለዚ እንታይ እየ ክብል፣ እዚ ናይ ዳያስፖራ ፖላራይዜሽን ካብ በናይን ናብዚ ፐርኒኪዮስ ሌቨል ኢቮልቭ ገይሩ ኣሎ። ሕጂ እቲ በናይን ስኢሉ ክዕረ ዝኽእል ቀሊል ሕማም፣ ናይ ሕክምና ቃላት እዮም እዚኦም፣ ደረጃ ዓይነት ሕማማት እዮም። ካብ ሓደ ክፍወስ ዝኽእል ናብ ክፍወስ ዘይክእል ገፁ ዘምርሕ ዘሎ፣ ግን ኣብቲ ዝለዓለ ጠርዙ ኣይበፅሐን። ስለዚ ንሕና ነዚ ንኽንኣልዮ፣ ነዚ ንኽንቃለሶን ኪንኡን ሪኮንሳይል ናይ ምግባር ሓላፍነት ወሲድና ክንሰርሕ ኣለና እየ ዝብል። እቲ ሬኮመንዴሽንስ እንታይ እዩ? ከምዚ ክገልፆ ዝፀናሕኩ ዓንተ ወይ ዝገለፆ ሓውና ሱሌይማን፣ ኖርማሊ እዚ ፖላራይዜሽን እዚ ቅድሚ ሕጂ ናይቶም ኤሊት እዩ ነይሩ። ጎ ባክ ናብ ኣርባዓታት ክሳብ ሕጂ ምፃእ ናይ ኤሊት ፖለቲሽንስ ወይ ናይ ጀብሃን ሻዕብያን ወይ ናይ ተቃዋማይን ደጋፋይን ገለገለ እዩ ነይሩ። ኣብዚ ሕጂ እዋን ግን ካብኡ ሓሊፉ ናብ ማስ ፖለቲካል ፖላራይዜሽን ተሰጋጊሩ ዝብል ርእይቶ ኣለኒ። ሜይንሊ ከዓ በዚ ናይ ሕጂ በዚ ናይዚ ኩናት እዩ። ዳርጋ እቲ ህዝብስ ባዕሉ ናብ ምውናን ናብኡ መፂኡ ኣሎ። ዋላ እቲ ሕጂ ኣብዚኣ እታ ክስታይ ክብለኩም፣ the good news። The good news እንታይ እዩ? እዚ ሕጂ ተበፂሑ ዘሎ ደረጃ ናይ ፖላራይዜሽን እንተ ደኣ ፅቡቅ ጌርካ ኣተሓሕዛ ክኢልካሉ፣ እቲ ኦፕቲማል ሌቨል ኦፍ ፖላራይዜሽን ክኸውን ይኽእል እዩ። ንምንታይ? ነቲ ኤርትራዊ ናብ ሓደ ንኸምፅኦ። ማይ ነታኸልቲ መብቀሊ ገለ ፅቡቅ እዩ ገለን እዩ። ግን ኩሉ ማይ ድዩ ፅቡቅ? እንተ ደኣ ውሒዱ ድርቂ ምሽ፣ እንተ ደኣ በዚሑ ከዓ እንታይ እዩ? ውሕጅ። ስለዚ ንእኽሊ ንመብቆሊ ዝኸውን ደረጃ ዝናብ ኣሎ፣ ማይ ኣሎ ምሽ። ሕጂ ብኣረዳዳኣይ ከምዚ ዓይነት ምትፍናን ከዓ ነዚ ስታትስ ኮ ክቕይር ዝኽእል ደረጃ ናይ ፖላራይዜሽን የድልየና። ካብ ሕማቕ ፅቡቅ ከውፅእ እየ። ሕጂ የድልየና እዩ። ምክንያቱ ሂስቶሪካሊ እንተ ደኣ ተመሊስካ ኣብቲ ኤርትራውያን ኣብ ዝለዓለ ጠርዚ ናይ ምትፍናን ኣብ ዝነበረሉ እዋን መፍትሒ እዩ ዝወልድ ነይሩ። ብዘይ ናይ ኣርባዓታት ናይ ክልቲኡ ናይ ኢንዲፐንደንስ ኤንድ ዩኒየኒስት ምትፍናን እንተዘይነብር ነይሩ፣ ንኣብነት ሓረካ ምተወለደ ነይሩ። ሓረካ ንኣብነት ሲ ብል፣ እዚ ዝፍታሕ ነገር ኣይኮነን። ዕልዋ ነቲ ፌደራል መንግስቲ ገይረ ለውጢ ከምፅእ ኢሉ ዝተበገሰ ንቆርጤና ስቶሪ ብምሉእ ሕራይ እውን ናብ ብረታዊ ቃልሲ ዝኸደ እዩ። እቲ ምትፍናን ንሱ ተዘይነብር ነይሩ ምመፀ ነይሩ። The same goes with ELF። ELF ከ እቲ ናይ መወዳእታ ጠርዚ ናይቲ ፌደሬሽን ኣብ ከምኡ ተዘይበፅሕ ነይሩ፣ ELF ምወፀ ነይሩ? ኣይምወፀ ነይሩ። ከምኡ ኣብ ውሽጢ ELF ኣብ ውሽጡ ዝተፈጠረ ምትፍናን እንታይ ወሊዱ? ህዝባዊ ሓይልታት ዶ ወሊዱ? ዘን ህዝባዊ ግንባር ዶ ወሊዱ? ስለዚ ፖላራይዜሽን ሕማቕ እዩ ማለት ኣይኮነን። There is optimal level ናይ ፖላራይዜሽን ዘድልየና ናብ ሓደ ንኽንመፅእ። ክሳብ እዛ ናይ ሕጂ ኩናት እኮ ኣብ ምንታይ ኢና ንዛረብ ነርና? ኣብ ንኣሽቱ ሳብ ናሽናል ነገራት ኢና ፖለቲካ ነርና። ሕጂ ግን ናበይ ኣምፂእና ኣሎ? ናብቲ ዝሓሸ ደረጃ ናይ ምጥርናፍ ኣምፂእና ኣሎ። እንታይ እዩ? ባይ ዘ ወይ እዚ ወላ ኣብ ዴሞክራሲስ ከምኡ እዩ። እዚ እታ ስእሊ ተሪኢኹማ እታ ናይ መጀመርያ እዚኣ ናይ እዛ ቀያሕን ብሉን ናይ መን እያ? ቀያሕ ሪፓብሊካን ናይ ኣሜሪካን ፓርቲ እዩ። እዛ ብሉ ከዓ ናይ ዴሞክራት እያ። እቲ ዝለዓለ ጠርዚ ናይ ምትፍናን ኣብ ናይ ኣሜሪካን ፖለቲካ ዘሎ ብዘይ ብኡ ከማን ሲስተም ዳርጋ ክሰርሕ ኣይክእልን እዩ። ባይ ዘ ወይ ነዚኣ በዛ ናይ ኤርትራ ባንዴራን በዛ ናይ ጀብሃን እየ ክቕይራ ሓሲበ ነይረ። ግዜ ረኸብኩን። ናይ ኤርትራ፣ ሶሪ፣ ሶሪ፣ ቀይሮ። ኦኬ። ሶ ሶሉሽንስ፣ ናብ ሶሉሽንስ እየ ክመፅእ። ነዚ ተፈጢሩ ዘሎ ፖላራይዜሽን ከምቲ ማይ ውሰድዎ፣ ውሕጅ ኣሎ፣ ወላ ውሕጅ ቁሩብ ምስ ከደ ካናለ ጌርካ ጆርጂን ገለ ክትገብረሉ ትኽእል ኢኻ፣ ምሽ ኣታኽልቲ ገለ ክትገብረሉ ትኽእል ኢኻ። ነዚ ኣተሓሕዛ እንተ ደኣ ሒዝናሉ፣ ሓደ ኮሊሽን ናይ Eritreans for Constitutional Governance, Homegrown Change and እዛ ዓንተወይ ዝበላ ኣምባሳደር ዓንደብርሃን ማለት እዩ፣ Inviolable Sovereignty and Territorial Integrity ዝብል ሓደ ኮሊሽን። እዚኣ እታ ሚኒመም እያ። ብውሕዱ በዚኣ ተበጊስና ሓደ ሊደርሽፕ፣ ካልኣይ ከዓ ጥርናፈ ቢልድ፣ And then secure፣ ክገርመኩም እዚኣ build, secure and maintain ትብል ካብ ሓረካ እየ ወሲደያ። ሓረካ ማሕበር ሸውዓተ፣ ሽዑ ሓደ ከዓ ሽዱሽተ ይውስኽ፣ ገለ ቢልድ ይገብሩ። And then ቢልድ ጥራሕ ዘይኮነ ኣብ ሰሙን ሰሙን ክእከቡ ኮሚትመንት ይሓቱ። ኮሚትመንት ካብቶም ኣባላት ማለት እዩ። ከምኡ፣ ባይ ዘ ወይ፣ እዚ ማልቲ ሌቨል ኔትወርክ ማርኬቲንግ ንብሎ ሎሚ ኣብ ኤርትራ ኣብ 50ታት ነይሩ ማለት እዩ። እቲ ቃልሲ ከማንሲ ብኡ ተበጊሱ። እዚ ኩሉ ንሰምዖ ናይ ማታ ኣዘርፍታት ገለ መለ፣ ደቂሰ ነይረ ተበራቢረ ገለ መለ፣ ካብኡ ዝተበገሰ ገለ ዝብሎ ከም ኩሉ። ስለዚ ንሕና ከዓ some form of model ማለት እዩ፣ with the intent of building, securing and maintaining። ብዙሕ ግዜ ኮሊሽንስ ይስራሕ እዩ፣ ግን ፍራጃይል ኮሊሽንስ ኢና ንሰርሕ። ሕጂ እዘን ሰለስተ እዚአን ንኣብነት ንሕጂ እኹላት ኮይነን ክስምዓና ከላ እየን። ግን ብኸምዚኣ ንነዊሕ ክትከይድ ኣይትኽእልን ኢኻ። ተወሳኽቲ good to have፣ good to have፣ ምሻሎ ንኣብነት እዚአን ተወሲኽናየን ሲ፣ ነቲ ኣብ መንጎና ዘሎ ዝስራሕ ዘሎ ኮሊሽን እንዳርጎዶ፣ እንዳርጎዶ ናይ ምትእምማን መንፈስ እንዳወሰኸ ክኸይድ እዩ ዝኽእል። ሕጂ ኣብዛ ሰዓት እዚኣ ፈላለይቲ እዮም ኢልና ንሓስቦም፣ ግን ምስ ግዜ ግን ብሓንሳብ ብምስራሕ ጥራሕ ቢልድ ትገብሮም ናብቲ ሊስት እንዳወሰኽና ክንከይድ ንኽእል ኢና። ከም መበገሲ ግን እዘን ሰለስተ እዚአን ይከኣል ይብል። እዚ መሪሕነት የድልዮ፣ መሪሕነት ክስራሕ ኣለዎ። መሪሕነት ተዘይጌርካ፣ leadership of change ኣክቹዋሊ ክስራሕ ክኽእል ኣለዎ። እዚ መሪሕነት እዚ long term goals, like change goals ክህልዎን፣ ኪንኡ ከዓ ነቲ ናይ ትራንዚሽን ፒሪየድን ድሕሪኡ ዘሎን ዝጥምት ዓይነት ሊደርሺፕ ክኾን ኣለዎ። ክሊር ዝኾነ ቪዥን፣ ክሊር ዝኾነ ስትራተጂ እንተ ደኣ ገይሩ፣ I don't see, I think ግዜኡ ዝበሰለ ኢለ እየ ዝሓስብ። ኣብ መወዳእታ፣ ሎሚ ከምዚ ዓይነት ክስታይ ኣክሽን እንተዘይወሲድና እቲ ዋጋ እንታይ እዩ ትብል። ከምዚ ክልቴና ዝገለጽናዮ፣ ጸገም ናይ ኤርትራ ቀዲምኩም በዛ የማነይቲ ጀምሩ። ሻሂ እንዳሰተኻ ዝፍታሕ ሽግር እዩ። ነዚኣ ሻሂ እንዳሰተኻ ትፍታሕ ሽግር እንተ ደኣ ሸለል ኢልናያ፣ እቲ ኮንሲኮንስስ ዳርጋ ኣብ ዝተፈላለየ ገሊጽኩሞ ከም ኩላትኩም፣ እዞም ቆልዑ ንሪኦም ዘለና፣ እዚ ክቕጽል እዩ ማለት እዩ። እዞም ብዝተፈላለየ መንገዲ ንገልጾም ቆርበት በጊዕ ዝተኸድኑ ተዃሉ፣ ነዘን ዝስዕባ ኣርባዕተ ንክገብሩ ዕድል ንህቦም ኣለና ማለት እዩ። ኣነ ርግጸኛ እየ ኣብኡ ኣይንበጽሕና። የቐንየለይ። Thank you. As usual፣ ኩሉ ግዜ ጽቡቕ መግለጺ ነይሩ ሱሌማን and ናስር። ናተይ ጀነራል ሕቶ እያ፣ ስፔሲፊካሊ ንሓደ ኮንተንት እንቲኦም ትርእይዋ። ኣብቲ ኮንፍሊክትስ፣ ነዊሕ እዋናት ዝኸደ ኮንፍሊክትስ ሲ፣ ጎነጻዊ፣ ዘይጎነጻዊ። ዘይጎነጻዊ ዝብል ዘሎ ፍሉጥ እዩ። ጎነጻዊ ዝብል ዘሎ ከዓ ምስ መን ኮይኑ ክጓነጽ ደልዩ ፍሉጥ እዩ ነይሩ። ብደገ ብውሽጢ። እቲ ብደገ ዝብል ዘሎ እንታይ እዩ ዝደሊ ነይሩ? ብውሽጢ እዚ ከዓ መሰረታዊ፣ እዚኣ ሓንቲ እቲ ታይትል እየን ዝቕይራ እምበር፣ እቲ መሰረታዊ ዝብል ነቲ ኣብ ኤርትራ ዘሎ ስርዓት ሓግሒጉ ክሰድድ፣ ሓደ ከዓ ኖ ኣብ ኤርትራ ሲ ንኩሉ ዘማእከለ ለውጢ ዝብል። እቲ by any means፣ ኖ፣ ብናይ ኤርትራዊ ዓቕሚ ገለ ዝብል ኩሉ ነይሩ ማለት እዩ። እዚ እንታይ እዩ? ሕጂ ተደጋጋሚ ግዜ ኩላትና ንዛረቦ ዘለና ስምዕዋ ዘለኹም ሲ፣ ኣብዚ ናይ ወያነ ኲናት ሲ፣ እቶም ምሳና ዝቃለሱ ነበሩ ሰባት ሲ ክንፈልጦም ክኢልና። ብሓቂ ዲና ዘይንፈልጦም ነርና ቀደም? ዶስ ትብዓት ኣይነበረናን፣ ድፍረት ኣይነበረናን? ንስኻትኩም ኣብ ናይ ወያነ ታንኪ ተሰቒልኩም ኢኹም ናይ ኤርትራ ክትኣትዉ ደሊኹም ክንብሎም ግን ኣይንኽእልና ነርና። ምኽንያቱ ዋሕዲ ስለ ዝነበረና እንተዘይኮይኑ ሲ፣ እዚኣ ከመይ ትሪእዋ? እዛ ኮንፍሊክት እዚኣ ንዛረበላ ዘለና ሕጂ ሲ፣ ካብ ቀደም ዘይንፈልጦም ኣይኮንናን ነርና። ምዕመ ስምረት እተው እምቢ፣ ምዕመ ይኣክል እተው እምቢ ክንብል ከለና ሲ፣ መን እዮም ብድሕሪት ኮይኖም ራን ከም ዝገብርዎ ዘለዉስ ንፈልጥ ሰባት ነርና ማለት እዩ። እቲ ሓፈሻዊ ኮንሰንሰስ ናይ ህዝቢ ኸ፣ ብፍላይ ብቐረባ ትከታተልዎ ነበርኩም ሲ፣ ከመይ እዩ ነይሩ? እቲ ድፍረት ስለ ዘይነበረ እንተዘይኮይኑ ሲ፣ ኣብኣ ክትርኢ ትገልጽዋ እየ። Thank you። ሰሌኮም መሊስካያ። ማለት ሲ፣ እንታይ ይሕምሰና ከም ዝነበረ ዝፈልጥ ኢና። ነብስና ክነዕሹ ተዘይደለና። ግን ክሊር ስታንድ ምውሳድ ኣብ ዝግባኣሉ ግዜ ግን ክሊር ስታንድ ኣይወሰድናን። And we have to come to terms። እዚ ሓደ ፌለር እዩ። ንዑ እንተዘይተቐቢልና፣ as if nothing happened to the next stage ክንከይድ ከዓ ኣይንኽእልን ኢና። ስለዚ ሓደ ሓደ ግዜ ሓቂ ምዝራብ ጽቡቕ እዩ። We failed big time ኣብ ዝሓለፈ ግዜ። ወላ ንፍለጦ፣ እቶም ዝፈለጥና ኣይኮነ ግን፣ እቲ ዘይፈለጠ እኮ ኣይፈልጥን እዩ። እንዳፈለጥናዮ ግን፣ እቲ ክሊን ስታንድ ዘይምውሳድና ተሓተትቲ ይገብረና እዩ። ብዓይኒ ሕጊ ተዘይኮነ ዋላ ብሞራል። ሕጂ ሲ እቲ ክሊር ስታንድ ክውሰደሉ ኣብ ዝግባእ ዝነበረ ግዜ፣ እንተ ብስግኣት ዲኹም ዝበልካዮ፣ እንተ ዋሕዲ ድዩ፣ እንተ ምናልባት maybe they can make it ዝብል ኣብ back of the mind፣ ስለዚ መጻኢና ከይንጽየፍ ዋላ ኢንዲቪጁዋል ድዩ ናይዚ ኩሉ እኩብ ድምር ኣብቲ ሮንግ ካምፕ ሰሪዕና እዩ። እዚ ኸኣ I think we have to claim it፣ ምሽ? ሪስፖንሲቢሊቲ ክንወስድ ይግባኣና መስለኒ። ንፈልጥ ሰባት ነርና ዶ? ቢግ ታይም፣ የስ። እንታይ ዋጋ ከፊልና እውን ንፈልጥ ኢና። ግን ምናልባት እዚ ዝኸፈልናዮ ዋጋ ካብኡ ንታሕቲ ምኾነ ነይሩ። ምኽንያቱ መሰረት ዘይብሉ፣ ክዕወት ዘይክእል፣ ንህዝብና ዘየገልግል፣ ምስ ልቦና ናይ ህዝቢ ኤርትራ ዘይከይድ፣ ምስ ታሪኽ ናይ ኤርትራ ዘይከይድ ስለ ዝኾነ፣ ደፊርና ገጢምና እንተዝኸውን ብግቡኡ፣ እቲ ዝኸፈልናዮ ዋጋ ምናልባት ኣይምኸፈልናን ነርና፣ እቲ ሃገርና እውን maybe less price ምኸፈለት ነይራ ዝብል ናይ ርእይቶ ኣለና። ኣነ የቐንየለይ። Thank you መረድ። ኣነ እኳ ብዙሕ ተሓቶ ከብል፣ ግን ክልቲኦም ካብቶም ኣጸቢቐ ዝከታተሎምን ዝስዕቦምን በላሕቲ ሰባት ስለ ዝኾኑ ሲ፣ ናቶም ኣረኣእያ ጽቡቕ እዩ፣ ወሳኝ ምግባር። እታ ኣርእስቲ ሲ፣ ምናልባት ኣብታ፣ ዋላ ኣብታ ኣቀራርባስ ቁሩብ ክሳይ ገይራትኒ። ማለት ሲ፣ ጽብብ ኮይና፣ political division, polarization, fragmentation within Eritrean opposition ድያ፣ within Eritrean ብሓፈራ ድያ፣ ቁሩብ ክሳይ ገይራትኒ። ሕጂ ሲ፣ ዲያስፖራ። እቲ ዲያስፖራ ግን ካብቶም ደለይቲ ፍትሒ ድዩ? ወይስ ምስቲ ኤርትራዊ? እዎ፣ ዲያስፖራ እዩ፣ ግን ምስቶም ህግደፍ ከ? ማለት ሲ፣ ቁሩብ ሕጂ ኣብኡ ክሳይ ገይራትኒ። ሕጂ መብዛሕትኡ ክንሪኦ ከለና ሲ፣ ፖለቲካል ፖላራይዜሽን ኣሎ፣ ኣብቲ ደለይቲ ፍትሒ ኣሎ። ግን ኣብ ሰዓት እዚ ንብሎ ዘለና ከዓ ፕሮ ወያነ እዩ። ሕጂ ኣብቲ ረሜዲ ክንመጽእ ከለና ሲ፣ ናብ ሪኮንሳይሌሽን ንኸይድ ኣለና ማለት እዩ። ሕጂ በቲ ሓደ ወገን እዚኦም ፕሮ ወያነ እዮም ኢልካ ክሳይድ ይገብሩ ኣለና ማለት እዩ። ኣብቲ ረሜዲ ከዓ መፍትሒ ሪኮንሳይሌሽን ከም ዘድሊ ከዓ ጌርና ሳይን ይገብሩ ኣለና። ሕጂ ክልቲኡ ዝዋቃዕ ዘሎ ኮይኑ ይስምዓኒ ኣሎ ማለት እዩ። ካልእ መብዛሕትኡ እቲ ናይ ኤርትራ ኣብ ደገ ዘለና እቲ ብጀካ ኣብቲ ፖለቲካል ምትፍናን ሲ ኣብቲ ካልእ ማሕበራዊ ይኹን ባህላዊ ገለስ ብዙሕ ምትፍናን ኣይትርእን ኢኻ። ንሱ ሓደ ካብ ተስፋ ዝህበካ እዩ ማለት እዩ። ኣብቲ ሓደ ኣብ ኤርትራ ሲ እዚ ፖለቲካ ዘሎ ኩነታት ተፈቲሑስ ካልእ ክኸይድ እዩ ካብ ሳይድ ማለት እዩ። ሕጂ ሲ እቲ ዘለና ካልእ ብጀካ እቲ ፖለቲካ ምትፍናን ሲ ዘለና ምቅርራብ ሲ ነቲ ፖለቲካ ምትፍናን ሲ ኦቨርካም ወይ ክፈትሖ ይኽእል ዶ? ናትኩም ርእይቶ ሲ ኣብኣ ሲ ቁሩብ ክሳይ ዝገበርና እያ። ከመይ ይመስሎ? Yeah. Well, I think እታ ናይ መወዳእታ ጽቡቕ ሕቶ እያ፣ by the way። እተን ናይ መወዳእታ ከም ቲም ናይዚ ሲምፖዚየም ኮይነን ቀሪበን ዘለዋ፣ እተን ብውሕዱ ሰለስተ፣ ናብ ሰለስተ ረዲዩስ ጌርና ኢና፣ ማለት ናይ ኤርትራ ጉዳይ ህዝቢ ኤርትራ እዩ ዝምልከት፣ ለውጢ ከዓ ኣብ ኤርትራ እያ ትብል፣ ኣብ ሓንቲ ሕብረተሰብ ማለት እዩ። እሱ ሕጂ ወላ ሓንቲ ገደብ የብሉን። ንኩሉ ኣብዚአን ዝኣምን ንዕኡስ ክንውድብ ኣለና እያ መፀዋዕታ። ስለዚ ኣነ ርእይቶይ ሓደ ካብቲ ከማን ዲስካስ ንገብሮ ዘለና ኣብቲ ሊደርሺፕ የድልየና ኣሎ ዝብል ኣቕሪብናዮ ዘለና እንታይ እዩ? ኣብዚስ ብጀካ ንጹር ዝኾነ፣ ኣነ እንታይ እየ ዝብል፣ ናይ 80-20 ዓይነት ሞዴል ተኸቲልና፣ let's first work ብዛዕባ እቲ 80 ፐርሰንት። 80 ፐርሰንት ዝኸውን ብውሕዱ እዩ፣ ብውሕዱ 80 ፐርሰንት ዝኸውን ከምዚ ናህና ዓይነት ኣረኣእያ ዘለዎ ክሳብ ሕጂ ገሊኡ ብንጹር ዝዋሳእ፣ ገሊኡ ከዓ ስቕ ኢሉ ዝጸንሐ ኣሎ። ነዚ ፎካስ ጌርና፣ ካብዚ እኹል ቁጽሪ ምስ ረኸብካ ነዚ 20 ወይ ከተምጽኦ ወይ ክትስዕሮ ቀሊል እዩ። ስለዚ ኣብኡ ኣድሂብና ላዝም እቲ ኣሰራርሓና ኣጃይል ክኾን ኣለዎ፣ ኣወዳድባና ከምኡ ክኾን ኣለዎ ገለ ዝብል እዩ። ስለዚ እዚ ማለት ግን ነቲ ካልእ ኣንቶዮ ጠቒሰ ነይረ ኣብቲ ክስታይ ገለሲ፣ መኖም እዩ ሶኒ፣ መኖም እዩ ሰሉስ ክጠፍእ ዘለዎ ኣብ ዝብል እንተዘይኮይኑ ወይ እንተዘይኮይኑ ብዙሕ ፍልልይ ዘይብሉ ምዝናና እውን ኣሎ። ገለ እውን ተጋጊዩ ስልጣን በቃ ወያነ ኣስመራ ከኣትዮ እሞ this is the perfect time ኢሉ ዝተዓሸወ ገለ እውን ኣሎ። ብዙሕ ኣሎ ከምሳሌ ገለ ነገር። ሪጋርድለስ ግን ኣነ እንታይ እየ ዝብል፣ ክንመሃር ኣለና። ካብ ዝሓለፈ ብዙሕ assorted organizations ኢና ጠቒስና ዘለና። ሓደ ካብቲ ንጽቡቕ ተበግሶ ምንቅስቓሳትና ኣብ መጨረሻ ናብ astroturf ኮይኖም ዝተርፉ ሓደ ዓዲ እቶ በሎ ስለ ዝኸውን። ስለዚ ክንቃለስ እንተ ደኣ ኮይና፣ ናይ ብሓቂ ክንቃለስ እንተ ደኣ ኮይና፣ ኣብ መቓልስትና ጽቡቕ ጌርና ነጺርና። ዝከረኒ፣ ኣብ ግዜ ሰውራ እውን ካብቲ ዝሰምዖ ዝነበርኩ ጥራሕ ማለት እዩ። ሓደ ሚሊሻ ስርናይ ዝነበረ ሎሚ ናብ ሜዳ ኣትዩስ ስልጣን ኣይትህቦን ኢኻ፣ በታ ዝነበሮ ናይ ሪሃቢሊቴሽን ፕሮሰስ ኣሎ ምሽ? So ከምኡ ዓይነት ፊልተሪንግ ፕሮሰስ ክህልወና ኣለዎ እዩ ዝብል። እታ ናይ ኮሚኒቲስ ፕሮባብሊ ምስኣ ከብላ። ያ፣ ኮሚኒቲስ ጽቡቕ ኣለኻ። ኮሚኒቲስ ኣብቲ ካልእ ህይወትና ደሓንና ገለ እያ ትብል። I think እቲ ኮሚኒቲስ እውን ናይ ብሓቂ በዚ ፖለቲካዊ ክስታይና ተፈላለዩ እዩ። ብዙሕ ግዜ ዝጠቕሳ ኣላ፣ ብዙሕ ኣጋጣሚ፣ ንኣብነት ዋሽንግተን ዲሲ ተወሲድካ ወይ ዘላ ኩላ ከተማ ዳላስ ተወሲድካ ሲ ኣብ ሓደ 10,000 ኤርትራውያን ዝርከቡላ ከተማ፣ ኣብ ቅድሚ ኤደን እየ ዝዛረብ ዘለኹ። ካብ 50 ንላዕሊ እንተ ደኣ ጀነረስ ክኸውን ኮይነ ከዓ ካብ 100 ንላዕሊ ሰባት የብላን እታ ኮሚኒቲ። ኣክቹዋሊ ሕጂ ኤሌክሽን ይግበረልና ኣሎ። እቶም ቮቲንግ ሜምበርስ 42 ሰባት እዮም። 42 እዮም እቶም ሕጂ ኣክቲቭ ማለት እዮም እዚኦም። ሕጂ 42 ካብ 10,000 ወይ 5,000 ስታቲስቲካሊ ስፒኪንግ ዚሮ ማለት እዩ። ዚሮ እዩ። ሕጂ ካብ ኣለና ክንብል የብልና እንተበልና እሞ ንኩሉ ብሓንሳብ ተስራሕና ዝሓሸ። ኦኬ፣ ኣምባሳደር። ኣነ ሓጻር መብርሂ ናይ ምባእ ሕቶ እያ። እቲ ምምቕቓል፣ ምትፍናን፣ ምጉጅጃል ኣብ ዳያስፖራ ክንብል ከለና ሲ፣ ኣብ ዳያስፖራ ኣብ ወጻኢ ዝነብር ክፋል ናይ ህዝቢ ኤርትራ ማለትና እዩ ብሓፈሽኡ። ስለዚ እዚ ቅጽላት እዚ ንብምሉእ እቲ ዳያስፖራ ሓደ ፍልልይ ኣብ መንጎ ተቓወምትን ደገፍትን ናይቲ ስርዓት፣ በቲ ካልእ ኸኣ ተዓዘብቲ፣ ኣብ ክልቲኡ ዘየለዉ ማለት እዩ። በቲ ሓደ ወገን እዚኣ ሞባእ ዘቕርባ ዘሎ ኸኣ ኣብ ውሽጢ እቲ ተቓውሞ ጥራይ። ሕጂ ንሕና ኪኖ እዚ ተቓውሞ ኸይድና ኣብቶም ከም ተዓዘብቲ ኣብ ጉዳይ ሃገሮም ሲ ተዓዘብቲ፣ ሃገር ሲ ንኹላትና ማዕረ እያ ትብጽሓና። ዳሕራይ ብሓባር ብማዕርነት እንነብረላ ሃገር ኣብ ምምጻእ ኢና ንጽዕር ዘለና። ስለዚ እቲ ቃልሲ ንኹላትና እዩ ዝምልከት። ስለዚ ብዝተፈላለየ ምኽንያታት ነብሶም ኣግሊሎም ዝጸንሑ፣ ብዝተፈላለየ ምኽንያታት ጸግዒ ናይ ስርዓት ሒዞም ዝጸንሑ እውን ኣካል ናይቲ ለውጢ ንምግባር ክንጽዕር ክንክእል ኣለና። ኣብ ተቓውሞ ጥራይ ከነድህብ ኣለና። ተቓውሞ ምስቲ ኣጠቓላሊ ብዝሒ፣ ኣነ ኣሃዛዊ ሓበሬታ የብለይን፣ ጭቡጥ ኣሃዛዊ ሓበሬታ የብለይን። ግን ብሓፈሽኡ እቲ ብተቓውሞ ዝነጥፍሲ ንእሽቶይ ወይ ውሑድ ክፋል ናይቲ ሓፈሻዊ ብዝሒ ኣብ ናይቲ ደገ ዝነብር ኤርትራዊ እዩ። ስለዚ ንሕና ካብዚ ኪኖ እዚ ከይድናሲ ንኹሉ ዘበራብር፣ ንኹሉ ዘጓሳጉስ ዓይነት ስራሓት እናሰራሕና ነቲ ምእንቲ ፍትሒ ዝቃለስ፣ ዋላ ንስርዓት ይደግፉ እምበር ኣብ ኤርትራስ ፍትሒ ክሰፍን ኣይደልዩን እዮም። ኣፕሮችና ቁሩብ ክንቅይር ኣገዳሲ ኮይኑ ይስምዓኒ። ብፍላይ ምስ ምንካይ እቲ ናይ ካብ ወያነ ዝመጽእ ስግኣት ብሓፈሽኡ ኣብ ምንዳይ ፍትሒ ደጋፋይ ኮይኑ ይጽናሕ፣ ዋላ ተቓዋሚ ኮይኑ ይጽናሕ፣ ዋላ ተዓዛቢ ኮይኑ ይጽናሕ ብዘየገድስሲ ነቲ ደላይ ፍትሒ ዝብል ኣምር ከመይ ጌርና ነስፍሖ፣ ነዕብዮ፣ ነዕምቖ ኣብ ከምኡ ተድሃብና፣ I think ዝያዳ ከነፍሪ ንኽእል መስለኒ። Thank you. እዚ ክብሎ ዝጸንሐ ኣምባሳደር ዓንደብርሃን፣ እቲ ከምዚ ከተቕርቦ ከለኻ እውን ብወገንና ዝኾነ ኢንፎርሜሽን እያ ኣብቲ ተሳተፍናሉ፣ ዘካየድናሉ ጉዳይ ድዩ ዋላ ዝኾነ እንተኾነ ሲ፣ ነዞም ማስ ሜድያ ዘለዎም እያ ንዕኦም እውን ብኢንፑት ክንህቦም ኣለና ማለት እዩ። እቲ ፕሮፓጋንዳ፣ እቲ ፖላሪዜሽን ንኽኸይድ እያ ጌርናዮ ሱቕ ክንብል የብልናን፣ ክንሕዞ የብልናን፣ እያ ክዕበጥ እዩ። እንታይ ደኣ ብዙሕ ኣብ ሜድያ ክወፅእ ኣለዎ። ኣክቲቭ ክንከውን ኣለና። ነቲ ኣብ ውሽጢ ዓዲ ዘሎ እውን ኢሉ ኢሉ ተዃሊሉ ኮይኑ ወይ ከም ገለ ኮይኑ ክረኽቦ ክብል እዩ። ሽዑ እሱ እውን ሓደ ኤምፓወርመንት እዩ። ምንባር ብምልኣቱስ ምስ ሓበንካ ነበር እኳ ዝተባህለ ንታሪኽ እዩ ዝነበር። ምንባረይ ዘይተርፍ ኣለኹ ምባለይ ንታሪኽ እየ ዝነብር ኣብ ዘበነይ ዕምረይ። ኣይደፍእን ርእሰይ ኣይዓጽፍን ቃለይ ኣይዓጽፍን ኣይቅይርን መትከለይ ኣይቅይርን። ይሁዳ ኣይኮንኩን ብ30 ዲናር ሃገር ዘኽሕድ ኢለ ነዛ ምንባር ነቢረዮ እንዴ ትሕሰምን ራህዋን ወሪቀ እንዴ ትረኺብካ መሳን። ኤርትራዊ ኣነ ኤርትራዊ ብወፃእ ህዝቡ ዘይሰልል ፍትሓዊ። ኩሉ ወያዩ ንዓይ ኮንትዩ ብዘይ ሃገር ኮንትዩ ብዘይ ሃገር። ስለዚ ድማ ዝቃለስ ብምትከል ንታሪኸ ዝነብር ንሃገራዊ ክብሪ ንሃገራዊ ክብሪ። ሰላም ዳዘመርኩ ዝሰብኽ ንፍቕሪ ኤርትራዊ እወ ኤርትራዊ ብወፃእ ህዝቡ ዘይዋዘ ፍትሓዊ። ቃልሰይ ግን ኣይኮነን ሕቶ መንነት ጉዕዘይ ከይመስለኩም ኪዳና ኣንድነት ራእየይ ካልእ እዩ። ራእይ ውሽጢ ልበይ ፍትሒ ንምንጋስ እዩ። ንውፅዕቲ ዓደይ ክገብሮ እየ ድማ ውዒለ ሓዲረ ዘስረይ ትፍታሕ ንዓደይ ተዘይኮይነይ። ንሳ ተዘይሃልያስ ሞይቶም ኣነይ ንሳ ተዘይሃልያስ የለኹን ኣነ ንሳ ተዘይሃልያስ ሞይቶም ኣነይ ንሳ ተዘይሃልያስ የለኹን ኣነ። ኣይዋላእን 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 ብዝነፍስ ንፋስ ክልተ ምንባር ክልተ ምንባር ክልተ ምንባር የለን ሓንቲ ኣታ ትንፋስ። ኣለኹ ኣብ ጎና ሓራም ነይጠልማ ስጋ ንእስነተይ ክጾር የሳኽማ። ኣለኹ ኣብ ጎና ሓራም ነይጠልማ ኤርትራዊ ስመይ ኤሪትራ እዩ ስማ። ወይ ዝዓደይ ወይ ዝዓደይ ብባህልን ክብርን ዓደይ ኩሉ ዓዲ ሚዛንን ፍቕርን ሎማ ሓሊፎሞ ንመዓዝ ክኾነላ ስምዒ ሪኣን ተጸጊዐ ከም ጓና። ካብ ሎማ ሓሊፎሞ ንመዓዝ ክኾነላ ስምዒ ሪኣን ተጸጊዐ ከም ጓና። ክቃለስ እየ ገና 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 ክቃለስ እየ ገና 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 ኣብ መትከለይ ኣለኹ ገና ገና ገና። ካብ ሎማ ሓሊፎሞ ንመዓዝ ክኾነላ ስቕ ኢለ ይሪኣን ተጸጊዐ ከም ባና። ኤርትራዊ እየ ኣነ ኤርትራዊ እየ ኣነ ኤርትራዊ ብወፃእ ህዝቡ ዘይሽቅጥ ፍትሓዊ። ኤርትራዊ እወ ኤርትራዊ ብወፃእ ህዝቡ ዘይዋዘ ፍትሓዊ። ኤርትራዊ ኣነ ኤርትራዊ ብወፃእ ህዝቡ ዘይሽቅጥ ፍትሓዊ። ወይ ዝዓደይ ወይ ዝዓደይ ሓሊፎሞ ንመዓዝ ክኾነላ ስቕ ኢለ ይሪኣን ተጸጊዐ ከም ባና። ካብ ሎሚ ሓሊፎሞ ንመዓዝ ክኾነላ ስቕ ኢለ ይሪኣን ተጸጊዐ ከም ባና። ክቃለስ እየ ገና ገና ገና፣ ክቃለስ እየ ገና ገና ገና፣ ኣብ መትከለይ ኣለኹ ገና ገና ገና። ካብ ሎሚ ሓሊፎሞ ንመዓዝ ክኾነላ ስቕ ኢለ ይሪኣን ተጸጊዐ ከም ባና። ኤርትራዊ እየ ኣነ፣ ኤርትራዊ እየ ኣነ፣ ኤርትራዊ ብወጻዕ ህዝቡ ዘይዋዘ ፍትሓዊ። ኤርትራዊ ኣነ ኤርትራዊ ብወጻዕ ህዝቡ ዘይሽቅጥ ፍትሓዊ።